وأنت لزوار أنفت وكشيت مرام زولش الأمانيل زعقب ما يتمناش إن ملهم سنام درل دوتو سلام ليش وكذا مرام تولش نقصن زي ترى وانت تولش أملاكه إن زايت نسات مترا تمايت أنيش سلام ليش وكذا مرام تولش نقصن زي ترى وانت يتقول تانك تمايت مناش وسمتش ما متبلد تمن عينك كل سلام ليش وكذا مرام سمرة كابش موجود زي جابير مثليش تصلي وسألنا مرة تأكل ليش يسوع كروسوس كما يسرى إلنا هتاوينه تأمرها لجزتنا قدس رنجل بكليه مريم ولاي تأملاك صلوتا وبركتا ومرة فكر والدا يحلو مثل كلنا حزب كريستيان لا سمايان وأنبابيان لا علم علم أمين تبهل زكما جبرت تأمر بدبر متماك مدرة أن حلوة تنبلات بيت كريستيان وأنزي حورو بطوتس أتوسان بلات كل اتودك إكم نوسان هذا نجد سينامو أجمل وايدو أبصه هذا دبر متماك وبيت إلات بعلى إجزتنا مريم زوجته أما إسراء وأميرو لجنبات وأنزي حورو يبي أهدون نهر هذا دبر متماك ويبلوه إن هادر هبيها اسمه بيت كريستيان من كريستيان ويبلمو أكونو أنها لوا ميل علينا وسبها هورو وبو هذا بيت كريستيان وسبكون مسيات فتو أجملهم وأنبرون ويوم وأسروا أجملهم وتدريرمو دكسوا ومن فكمو إنامو ولا سينامو الرؤيا أنزي يترى واسمات وأنك هو من إلا نامو ويبل وم الرؤيا زنت تأمر وسبه رؤيا زنت تأمر تنسو وقام بفرحات وبرآت كما ينتصروا زي كون وورد أمد برهان أبي زي بر مسبئت أمتهاي ولأنه يبص كسماء وملائكة يبير عرقوا وردوا سيتو سبيها ورد من بر هاي كال زبيت مقدس ووردت اجزتنا مريم مثلها راس ماي برهانا ويان ما برت صادقان وسماي تنزي ود سوا كبيبم وكل فترات ود سوا ويحلي لا تمهليت بطوم زيما ونبرت هبيت منبر بأبي جرما ولا أمنتوتن ملات أعظم فرحات ورعاد وقاموا انزي رؤودو ويدا نقص وريتم اجزتنا مريم لأمنتوتن ملات انزا يقوموا تسعتو أبيت وكليتو صانات نوسان مثلهم وتبي لهم اجزتنا مريم لملائكة أمس قوموا هبي لها صانات وهرو أهدو ملائك منهم وأقربهم هبيها وأقاموا لا أهدو بيمانا ولا أهدو بس أجمع وتبي له لا أهدو منو سمكوي بلا محمد وتبي له ميزيس سيكون سمك ميكال وأمزت بيلو لا كالو سمك ويبلا علي وتبيلو اجزتنا مريم يكون سمك جورجس وقال له ست تسمي ميكال وجورجس كما يتكسر أمري هلا اجزتنا مريم دنقل بك ليه وكابس أو أتم لما لعكت كما يقرب وما هبي هلا من تتن ملات وسوا أقرب وموت بيلو اجزتنا مريم دنقل بك ليه لما أنت تنبرو وسات المات وسجهن ما أساس العالم ولا من تنو يتعاملوا بسمو لوالديه ولا من تزايت عسسو مدهاني تنفسكم وإيت نسوت كتكرسنا وإيت جزية سجود لاتي تنبالات ويبلوا ميا مسن كون كريستيانون أم بسمو لتشي ونس تم كتكرسنا ويبلوا سأل لنا هذا فكر ولتشي وإن جب إن كوسها هاجرنا وتبلهم إجزتنا هورو بهرا كريستيان ونسوت أم كتوكونو كريستيانة ويسر والدي بك أدمي هاتياتكم وسجدوا كرمها وتنسوا كما يهرو ويبل ومنها صانات نهر ومنتسى صانات كله بابي أنب وهذا الباسها نزي يبلو إنهنا سين حور أمزي وين تفلت من نيتش ولا إما هورنم من نيتش يقبؤنا هبتن بالنا ويبل ومئنا جبعكم هبتن بالنا ونهنا نين جب وبعبي جبرنس ومول انزي بكي وسبر يزنت تأمر زجزتنا مريم دنقل بكليه أنكروا أساس وسب وقاموا ورؤيو انز تعرق سماء مثل كل مقدسان زك موردت قدامي وسبت أبها ناس كلام وصحافو كتابة كما يفنوا هذا بيتهم انز يبلو إن جب هبيكم وإننا سكرسيانو نحور هذا كله وننس تمكاته وتقبل لوالي إتكرتاس وتنسو وهرو واستفنا تومو وأنزي حورو الرؤيو بفنات أحدو كريستيانا ومسا أنا فرس أنزي حور ويتجزيه ورد املأ إلى فرسو والرؤيو كايبة أنزي يفكد يسان ورسوها بيه هو ويبيل هو سماء من ينزان نقرك ووقت الستم أم ويبيلمو يتكهل اسم أبياتي هورو كدمية ويركبهم ويبلوا
እግዝእትነ ቅድስት ድንግል በክልኤ ማርያም ትመርሐከ ወታስተራክበከ ምስሌሆሙ ወአግህሶ ለወአሊከ እምዝየ እስመ ሀለወነ ዘነግረከ ወይቤሎሙ መኑ ነገረክሙ ስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እስመ አንትሙ ተንባላት ወይተአምሩዋ ወመጽኡ ሕፃናት ወነበሩ ዲበ ብረቺሁ ለውእቱ ክርስቲያናዊ ወይቤ አሐዱ እግዝእትየ ሰማዕትን ሚካኤል ወካልኡ ይቤ ሰማዕትን ጊዮርጊስ ወኢያብህዎሙ አበዊሆሙ ከመ ይትናገሩ ወገሰጽዎሙ ወይቤልዎሙ አርምሙ ከመ ይትናገሩ ወኢተአገሱ እምብዝሃ ፍስሓ ወአፍርዎሙ እንዘ ይብሉ ኢይስምዑ እምኔክሙ ዘንተ ነገረ ተንባላት ወኢይቅትልክሙ ዘእንበለ ጥምቀት ወከመ ኢትትመዓ ለአልየክሙ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወከመ ኢትረዱ ውስተ ኩነኔ ወሰበሰሙ ዘንተ ነገረ ፈርሁ ወይቤልዎ ለውእቱ ክርስቲያናዊ አጥምቀነ ወይቤሎሙ ውእቱ ብእሲ ኢይደልወኒ አጥምቅሙ እስመ ኢኮንኩ ቀሲሰ ወሰበሰሙ ዘንተ ነገረ ፈርሁ ከመ ኢይሙቱ ዘእንበለ ጥምቀት ወአርመሙ ወይቤልዎ እሉ ሕፃናት ስማ እምኔነ ነገረ ዘንነግረከ ወይቤሎሙ በሉ አይድእዎ ዘንተ ኩሎ ተአምራተ ዘኮነ በደብረ ምጥማቅ ወይቤልዎ አብጽሕ ለነ ዘንተ ክታበ ውስተ ሀገርነ ውእቱሰ ክርስቲያናዊ ይቤሎሙ እመ አእተውከ ዘንተ ክታበ ይቅትሉኒ ቸያየ ወይቤልዎ እሙንቱ ሰብእ ለእመ ወረከብከ አሐደ ብፍኖት አው በውስተ ምስያጥ ፈኑ ለነ ይሃቦሙ ወሰበ ሰምዐ ዘንተ ጊዮርጊስ ይቤሎ ለእሁ አንተሰ ተሐውር ሀበ አቡከ ወከሃዲ ወይረስየከ ተንባላታዊ ወአንሰ እየሐውር ምስለከ ወኢይትፈለጥ እምኔሁ ወእምዝ ተመይጦ ሀበ ውእቱ ክርስቲያናዊ ወይቤሎ እስመ ርኢክዋ ለእግዝእትነ በልብስ ጻዕዳ ዘይጸድል ፈድፋደ እምፀሐይ ወመላእክትኒ ይትናገሩኒ ወይብሉኒ ዛትቸ እግዝእትነ ቅድስት ድንግል በክልኤ ማርያም ወይእቲ በበዓላ እንተ አስተርአየት ለመድኃኒተ ነፍስክሙ ከመ ትእመኑ በስመ ወልዳ ወዛቲ ኢቲ መካን ዘተነስተት በኃጢአተ ሕዝብ እንዘ ተገብረት በውስተ ቤተ ክርስቲያና ወበእንተዝ አንሃልዋ ወለእመ ኢፈቀደት እምኢክህሉ ያንህልዋ ተንባላት ወሰወ ፈቀዱ ይሁሩ ይቤሎ ለአብሁ ወልዱ አንሰ ኢይፈቅድ እባ ሀቤከ ርኢከኑ ዘጸሐፍኩ እንዘ እብል ኢይገብእ ሀቤከ ለዓለም ወተንሲኦም ሆሩ ሀበ ካልእ መካን ወተጠምቁ ወኮኑ ክርስቲያነ ወድሁኑ በትንብልናሃ ለእግዝእተ ኩልነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ልዑላይ ለኩል ሃሌሉያ በብዛ ምሕረትኪ ማርያም አድኅነነ በተአምርኪ ናዛዚትነ ማዕዘን ኦማርያም ተስፋ ለቅቡፃን በጊዜ ጸሎት ወዕጣን ወጊዜ ንጹሕ ቁርባን ለናዙዞት ነኒ ውስተ ዝእመካን እንበለ ሰብሳብ ወሩካቤ ንሲተ ቃለ ይባቤ ለነዳይ ብእሲ ወለዘረከቦ ምንዳቤ የበሰ ከፈትት ኢሳይያስ ይቤ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም በልቅቱነን ስብሐት ለኪ ንግሥቴ በልሳነ ኩሉ እስመ ምሉእ ስብሐትኪ በሰማይ ወምድር ዓለም በመልአ ምድር ብስፍሓ ካበዴና ቅድስት ድንግል ማርያም በረኸት ረድኤት ክፈላ አዴና ቅድስት ድንግል ማርያም ከምተም ቅድሚ ሕጂና ወድኽ ዘማለድ ክለማ ማለድልና ከምተም ዝለመን ክለም ለምንልና ከምተም ፀግ ዝኾንክ እዮም ንዓና ድማ ፀግዒ ኩንና ነብሳተ አግብርቲከ ወአይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቶም ዝሓደግናሎም በደልና ንዕውሳና እንደገልና ካብ ክፉ አድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዮም ተፀጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና
አርዌጅጎ የየሙአነ ወይ ስጠን እምነገነቱ ተቸዶ ለአዳማውን ታምሪሁ ለክቡር ሚካኤል ሊቀ መላእክት ዘይትዓጸፍ ብርሃነ ከመ ልብሰ ወነደ እሳት ውስተ ከናፍሪሁ ትንብልናሁ ያህሉ ምስለ ኩነ ህዝበ ክርስቲያን ለዓለመ ዓለም ዓለም ተመለከ መሃሎ አሐዱ ብእሲ ክርስቲያናዊ እምሰብአ አበይት ረምዮ ባዕል ጥቀ ወክቡር በንዋየ ዝንቱ ዓለም ወብእሲቱ ሰመካን ይእቲ ወይትወልድ ወነበሩ ክልኤሆሙ በአበይ ሐዘን በእንተ ዘአልቦሙ ውሉድ ብዙኃ ጾመ ይጸውሙ ወይስእሉ ወይጸልዩ ወይትመሃለሉ ወያስተበቁ በጥቡዕ በኀበ እግዚአብሔር ወኀበ ቅዱስ ሚካኤል ሊቀ መላእክት ከመ ይሃቦሙ ውሉደ ወነበሩ ከመዝ በስፉዕ ምህላው ብዙ ስኢል ወእንዘ ከመዝ ሃለው ቀርበ ወበጽሐ ለተባለው ቅዱስ ሚካኤል ሊቀ መላእክት ምቀዝውቱ አማስል ወሰኒዮ ለወርሃ ኅዳር ወአስተዳለው ስንቅሞ ኩሎ ዘይደሎ ለፍኖቶሙ ወይ ጽሕቁ በህሊናሆሙ ከመ ይኩኖሙ ረብሃ ከመ ይግበሩ ተስካረ ባለው ቅዱስ ሚካኤል ሊቀ መላእክት ወሆረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ ወአይማቲሁ እለ ይትላክዎ ወእንዘ ይሰልውዎ ወእንዘ ይሐውሩ በፍኖት ነጸረት ብእሲቱ ካልአን ህዝበ ክርስቲያን ዘይሐውር ወነበረ ተስካረ ወገብረ ተስካረ ባለው ቅዱስ ሚካኤል ሊቀ መላእክት ወርእየት ብዙኃት አንስት ምስለ ሕፃናቲሆን ቦ እለ ይሐዝላ በዝባኑ ወበእለ ይጸውራ በገቦሆን ወበእለ ያጠብዋ ሀሊበ እማጥባጢሆን ወሰበ ነጸረት ዘንተ ከልሃት ወጸርሃት በልዑል ቃለ ወበከየት በከመሬረ ወአስቀቀወት በአንብዕ ብዙኃ ወትቤ ኦ እግዚእየ ወአምላኬ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ኀበ ትሕትናየ ወጽሉዕ እዝንከ ኀበ ስእለትየ ለግይት ወለህዝንት ለህስርት ወምንንት ትክስት ወድክምት አመትከ አጽናኒ ወኢትሃየየኒ እማይመቀ ልብየ እስእል ኀቤከ ወኢታስተኀፍረኒ እምተስፋይ ሀበኒ ዘርአ ዘያስፈስሐኒ ልብየ በከመ ነጽር በአዕይንትየ ፍሬ ሰናይ ዘወፅአ እምከርስየ በአንተኒ ኦ ቅዱስ ሚካኤል ሊቀ መላእክት ሰአል ወጸልይ ኀበ እግዚአብሔር በእንቲአየ በከመ ይጸግወኒ ዘርአ በጸሎትከ እመሂ ተባይተ ወእመሂ አንስ ወለእመ ረከብኩ ወልደ በጻእኩ ለከ ከመ ይትለአክ ለቤተ ክርስቲያንከ በኵሉ መዋዕለ ሕይወቱ ወዘንተ ትብል እንዘ ተሐውር በፍኖት ወበጽሐት ኀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ምስለ ምታ ወቆሙ ቅድመ ምስዋዕ ወአንቃደው ላዕለ ውስተ ሰማይ ወሰአሉ በብካይ እጹብ ወበአንብዕ ውኡይ ምስለ ህብረተ ህሊና በከመ ይሃቦሙ ውሉደ ወሰበ ተፈጸመ ቅዳሴ በከመ ሕገ ተመጠው ቁርባነ ሥጋሁ ወደሙ ለክርስቶስ ወእምድኅረ ባረኮሙ ካህነ ወአተው ውስተ አብያቲሆሙ ኩሎ ሕዝብ ወይእትሰ ብእሲት ወጻት እምቤተ ክርስቲያን ወአስመከት በጎበ አምድ ወነመት
በይት ሌሊት እንዘ ትተክዝ በአብይ ሐዘን ወልባ ወአስተርአያ መልአከ ብርሃናዊ ወይ ቤላኦ ብእሲቶ ኢትሕዝኒ እምኔተ ልብች ተወከፈ እግዚአብሔር ስለተ ከናፍርች ሰማ ወታ ማጠንች ከመትለዲ ዘርአ ወናሁ ትጸንስ ወትወልድ ወልደ ወሰበ ወለድች ስምዮ ተስፋ ሚካኤል ወሰበ ነቅሃ ተምኖአማ ተፈሳ ዳብየ ፍስሐ ወታሴል ባ እንተ ዘሰምዐት ዘንተ ቃለ ወአይኰቶ ለእግዚአብሔር ወአተወት ውስተ ቤታ በፍስሐ ወአቀመላት እግዚአብሔር ችላነ ዘነበበ በአፈ መልአኩ ጸንሰት ወለደት ወልደ ሰናይ አርአያሁ ወአዳም ጥቀ ኩለንተናሁ በረከተ ጸጋሁ ሳህሉ ወምሕረቱ ይሃሉ ምስለ ኩነዝ በከርሲና ለዓለመ ዓለም አሜን። ከሰችዳነ ከጽኑ ዘይባልህም መከራ ሊቆም አንተ ለትጉሃነ ሰማይ ሀራ ቅዱስ ሚካኤል ቅዱስ በስብሐት ከመ እንዜላ ሰደን በአክናፊክም ሰደማዊ ደብተራ ሀበሃለው ኤልያስ ወብራስ አልነ ቅዱስ ሚካኤል ቅድመ መንበሩ ለልዑል ናይ መልአክ ሚካኤል በረኸት ዝኽፈለና ነምስለ ነሳት አግብርቲ ወአማት ምስለ ኩልነ ህዝበ ክርስቲያን ይኹን። ሰላም ዘሕደረ ሰላም ያዕወለና ንበላ አቡነ ዘበሰማያት ኢየሱስ ክርስቶስ ተመስም ለዘይጸውዖ ኢየሱስ ክርስቶስ ህብስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ የፈኑ አርዳኦ ለጸባኢነ ይጽኦ ዋልታኦ ነሲኦ ኢየሱስ ክርስቶስ ዘአጽርዕቲሁ ምስሌሁ መስቀለ ሞቱ ቅድሜሁ አዘቅቶ ይንገቦሁ ቅርባነ አምልኮ ሥጋሁ ያባነ ቤተ መራሁ እስተ ደብተራሁ አመ ይትጋቦ ለምሳ ስርጓን ሃራሁ ለጥብሃ ሥጋከ ንሴስዮ ወለነቃደም ከንረዊ ኢየሱስ ክርስቶስ በገዘ ቀራንዮ ለላይከነት መነይ ከመ ንርአዮ ሰሰያለ ሰራፊ ውስተ ስእለት ንደዮ ወበሕማመ ሞትከ አምላካዊ ለቁስልን አጥዮ ለጥብሃ ሥጋከ ንጸግቦ ወለነቃደም ከንሰርቦ ኢየሱስ ክርስቶስ በግዕር ጉዘገቦ አይሁዳዊ ከሃዲ አቡነ ሥላሴ ዘአልቦ ይተወልደ ማርያም ይቤለ ከመቦ አይጎራት ዓለም ዘይወድ ከመ ከልብ ርሂቦ ተአምር ዘገብረ ዜና አምላክና መድኃኒነ ኢየሱስ ክርስቶስ ሳይሉ ምህረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቴ ወአይማቲሁ ለዓለመ ዓለም አሜን። ወእምድኅረ ዝንቱ ሀለፈ እግዚእነ ኢየሱስ ክርስቶስ ቢታንያ እንተ ይእቲ ፍኖተ ዮርዳኖስ ዘወረደ ባቲ ቀዲሙ በከመ ይጠመቅ ቅድመ ቦቱ ውስተ ሀገር ይቤሎም ለአርዳኢሁ አልዓዛር ዘኮነ ነው መንኡ ንሁር ሀቤሁ ከመ ናንቅሖ ወይቤልዎ አርዳኢሁ አርድእት እመሰኖመ ይነቅህ ወደገመ አዲ ወይቤሎሙ አልዓዛር አርክነ ሞተ ወትፌሳሕነ በእንቲአክሙ በከመ ትእመኑ ዘይሃለኩ በጊዜ ሞቱ ወርየኩም ኃይሎ ለወልደ እጓለ እመሕያው ይትወሰክ
ሃይማኖትክሙ ወተባሃሉ በበይናቲሆም መሰ አልዓዛር ሞተ እስመ ሊቅነ ያነስኦ እሙታን ወእመ አኮ ይትነሳ በድሃሪት ዕለት ወንዘ ይትናገሩ ዘንተ ነገረ መጻሐቢሁ ማርያም ወማርታ አሃቲሁ ለአልዓዛር እንዘ ይበክያ ወተቀበላሁ ለእግዚእነ ወመድኃኒነ ኢየሱስ ክርስቶስ ወይቤላሁ እስመ አርክከ እሁነ አልዓዛር ሞተ ሰበሰ ሀሎከ ዝየ ወኢሞተ እሁነ ወይቤሎን እግዚእ ኢየሱስ ክርስቶስ አነ ውእቱ ዘአነስ ወአሐዩ ወኩሎ ዘይአምን ብየ እመኒ ሞተ ይሐዩ ዳግመ ወኢተአምናሁ ለወልደ እስራኤል ለዝንቱ ነገር ወአውሳሁ ማርያም ወማርታ እንዘ ይብላ ነአምን እግዚእነ በከመ አንተ ውእቱ ክርስቶስ ወልደ እግዚአብሔር ቀዳማዊ ፈራቂሁ ለዓለም ወይቤሎሙ እግዚእ ኢየሱስ ክርስቶስ ለሕዝብ አይቴ ቀበርክምዎ ለአልዓዛር አርኢኒ መካኖ ወአሐውጾ ለአፈ መቃብር ወአንከሩ አይሁድ ለዝንቱ ነገር ወኢያእመሩ ከመ ይፈቅድ የሐይወ ወዘሰ ይቤሎሙ እግዚእነ ኢየሱስ ክርስቶስ አርኢኒ መካኖ ሀበ ተቀብረ በከመ ይትበሃሉ አይሁድ ወለእመ አንሥኦ ለአልዓዛር ሙታን ኢኮነ ዝንቱ አልዓዛር ዳእሙ በሞት ሀዛ አምጽኦ ለገጽነ ዘይመስሎ በብዔልዜቡል እስመ ግዙፋነ ክሳድ እምንቱ ወእምዝ ወሰድዎ ሀበ መቃብር ወረከብዎ በከመ ቀዳሜ እስመ ልማዶሙ ሀቲመ መቃብር በትምህርት ወተመይጡ ሀበ እግዚእነ ኢየሱስ ክርስቶስ ወይቤልዎ እስመ ዝንቱ መቃብር ለአልዓዛር ወነዋ መሃትሙ ሀሎ በከመ አንበርነ ቀዳሜ አመ ቀበርነ ወዳግመ ይቤሎሙ እግዚእነ ኢየሱስ ክርስቶስ ኦ ግዙፋነ አልባብ ጠይቁ እብነ ለእመ ይእቲ ማኅተመ መቃብሩ ለአልዓዛር ወሚመ ካልእት አውሶ ወይቤልዎ ንሕነሰ ጠየቅነ በከመ ዝንቱ መቃብር እግዚአብሔር ከባልከን ተባጠነ ማጣነ ከከመ ጣና ካነ ተብክራተ ኮሪፍቲ ለስከለታ ከመ ዘካነ መጥረት ከቅድስ ግዙፋነ አልባብ ጠይቁ እብነ በከመ ይእቲ ማኅተመ መቃብር ለአልዓዛር ወሚመ ካልእት አውሱ ወይቤልዎ ንሕነሰ ጠየቅነ በከመ ዝንቱ መቃብር ለአልዓዛር ወንዘ ዘንተ ይትናገሮሙ እግዚእ በተባሃሉ አይሁድ በበይናቲሆም ነጽሩ ብዙኃ ሐዘኖ በእንተ ዘሞተ አልዓዛር እስመ ኮነ ያፈቅሮ ጥቀ ወቀርበ እግዚእነ ሀበ መካነ መቃብር ወከልአ ለሞት ወአብጠለ ስልጣኖ ወይቤ አልዓዛር ነአጻ አፍአሃቤነ እመቃብርከ ሰቦሰ አዘዞ ለሞት በከመ ያውፅእ ሀቤሁ ወማውፅአ ኩሎን ነፍሳት እለ ይሃሉ ውስተ እራሁ ወይሰምዓ እንዘ ይጸውዕ ዘእንበለ አልዓዛር ባሕቲቱ ሶበ ሰምዐ ሰይጣን ቃሎ ለእግዚእነ ወርእየ ኃይሎ ዲያብሎስ መቃብረ አልዓዛር ሐዘነ ጥቀ ወርኢድ ዓቢየ ረአደ ወሰበርእይዎ ሀራሆን ዘይተክዝ ወይቤልዎ እግዚእነ ምንትኑ ያተክዘከ ወያደነግጸከ ወይቤሎሙ ሰማዕኩ ዮም ቃሎ ለወልደ ዮሴፍ ጠራቢ ወሶበ ጸርሃ ደንገጽነ አነ ወሞት ወሲኦል ህቡረ ርኢክዎ ለሞት ድንጉጾ ወሲኦል ሃደገ ኩሎ ዘውስተ እዴሁ በእንተ አሐዱ ብእሲ ዘአንሶ ሙታን ዘይቤልዎ አልዓዛር ወአነ ጠየቁ ከመ ዝንቱ ብእሲ ዘወለደት ድንግል ማርያም ውእቱ ያትሕተኒ እማዕርግየ ወይሃይደኒ ስልጣኔ ወይቤልዎ አብያጺሁ ኢትደንግጽ ብነ እግዚእነ በእስመ ዘርኢከ ይሃልበ ከመ ይሃልፉ ባዕዳን አኮ ወልደ ማርያም ዘይአብዮ ለሕዝቅኤል ነቢይ ዘአንሶ እግዚአብሔር ሙታን በቃሉ
ሰብአ ተነበዩ ሰብአ ምእተ እደው እምነ ሙታን ወአዲ ይከብር ኤልያስ ወሙሴ ወኤልሳዕ ዘገብሩ ተአምራት አበይተ ወይቤሎሙ ሰይጣን ወለእመ አንበረ ዝንቱ ብእሲ እንዘ ይገብር ዘንተ ኃይለ ዘርኢኩ ኢይረክብ ዕረፍተ ወባሕቱ አሐውር ሀበ ሰብአ ዓለም ወረስዮም በከመ ይስቅልዎ ዲበ ዕፀ ወይመይጥዎ ለሞት ወይከውን ርስተ ውስተ ሲኦል እንከሰ ንትፌሳህ በሃጉሉ ወድሁን እምቃሉ መደንግጽ ወመሰ ጸንዓት መንግሥቱ ወአምሉ ቦቱ ብዙሃን ሕዝብ ወተለውዎ ሃለወን ይረስዮም ይክህድዎ ወይስሓቱ ትምህርቶ ዘመሃሮሙ እመሰ አሐጐልክዎ ረስዮም ለነገሥ ወለመኳንንት ወለኩሎ ሰብእ እለ ውስተ ዓለም ይጽልእዎሙ ለአርዳኢሁ ወይቅትልዎሙ ሳህሉ ወምህረቱ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለከንኖ ምስለ ነብሰ ገደመ ጎቦ አይጋር አይማኅፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ያ ሰማያት ወምድር ይትዋቀስ በእንቲአየ ተኰረተከ በበት ወተሰይጠትከ ከመ ገብረ ላጥብሮስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ እለ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ በጸጋከ ንፌኑ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሰረረ ሰማያተ ከመ ገብር ተተይተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ አማውተከ እርሱ ከመ ነደ እሳት ውእየ ቀነዎ ንቤ እደውየ ወገርየ ወሀለቁ ኩሎ አይጽምትየ ከመ ሰራቂ ወፈያት ጽፍኦኒ መልታቴ ፀሐይ ጸልመ ወወርኅ ደመ ኮነ ወከዋክብት ወድኩ
ከመ ይርአዩ እርቃኖሙ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሀቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ እየንተ ሰናይ ፈደይዎ እችተ ጣኔ ወስገብረ ላለ ዕብራዊ ሐሳረ ባህቱ ግብርናቶም ኢተዘከረ ዕብራዊ ርጉም ዲበ ፈጣሪሆ ታየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሞ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልድሃ ለጽዮን አስቆቀዋሆ ለመድህን ከመ ኦፈመ ጢጥ ዘይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትትከ የታፈሩ ይሰሩ ኩሎሙ ጸላእትከ ስብሐት ለከ ሰይድ ለአቡከ እበይ ለመንፈስከ ወምህረት ፈኑ ለሕዝብከ ለዓለመ አሜን። ጸሎታ ለማርያም ወሰለታ ለማርያም ህዝበ ክርስቲያን ያድነን ማተ ወልዳ አሜን። ጸሎታ ለማርያም ወሰለታ ለማርያም ለነሳት አግብርቴ ዋይማቴ ቀበማ ተወልዳ አሜን። ጸሎታ ለማርያም ወሰለታ ለማርያም
ሀገሪትን ይቀባ ተወልደ አሜን ጸሎታ ለማርያም ወስለታ ለማርያም ለመቅደስን ደብረ ሰላም መድኃኔዓለም ይቀባ ተወልደ አሜን ጸሎታ ለማርያም ወስለታ ለማርያም ለነ በጳጳስን እብነ መቃርዮስ ይቀባ ተወልደ ከማታ በሰማያት ነበር አቡነ ስምከ ይቀደስ መንግሥትከ ትምጻእ ፈቃድከ በሰማይ كم دم هم تري خنا على سنجرا أنا لما حنا بدنا حرقنا بدنا كسبنا من قصنا هاي لما لا كذا سلام لك وحنا هذا قال هاي سلام لك قال هذا جوار كذا سلام لك الله نسأنا سلام ما حسن كم سكر هذا كرسس أنت أنا محل من الله آمين ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ እግዚኦ አይረፍ ነሳገርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃናን ዓልና ብሰማያት ትነብር ኣቦና ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይ ለዛቲ ለነፍስየ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ
ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃና ንዓልና ንሕና ድማ ሞት ምዃንና ተፈሊጥና ድማ እግዚኣብሔር ኣምላኽና መገድኻ ክንሕዝ ናብ ሰማይ ክንጥምት እስኻ ርድኣና ናብ ሰማይ እትነብር ኣቦና ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሓለፍን ጌርና ሎማ ሓመና ንሕና ንዝበደልና በደል ከምትሓመና ንመዘናእትና ሓደገርና ከባድሕና እምበር ኣብ ፈተና ይዘእትወና መንግስትን ሓይልን ክብርን ዘለዓለም ናትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ስብሐት ወውዳሴ ስብሐት ወውዳሴ ስብሐት እግዚኦ አይረፍ ነፍሳት አግብርቲከ ዋይማቲከ እግዚኦ አይርግ ነፍሳት አግብርቲከ ዋይማቲከ ኩሎሙ ክርስቶሳውያን ነፍሳት አግብርቲከ ዋይማቲከ ተወልደ ብርሃን
ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ እስኻ ፃነናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ብዘይኮነ ንዕለ ስንጌላና ለመሃበና ኣና ዘለና በደለኩም ዝሓደጋ ለበደና ብሳይ ሕረገና ተቋሽን ነበር ፍትነትና መንግስትን ሓይለ ክብዛ ወካይለ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለናሙ አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራለት በዘይትየሰብ ተስፋሁ ዘበሰማያት መንግሥተ ክብላ በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ እለኑ ነፍሳተ አግብርቲከ ወአይማቲከ ለነፍሳተ አግብርቲከ ወአይማቲከ መሐራ ወተሰሃላ ለነፍሳተ አግብርቲከ ወአይማቲከ ኦ ኩልተ እግዚአብሔር አምላኽና ምእንቲ ዝመቱ ቦታትና ናዴታትና ናሕዋትና ናሓትና ንልምነካን ማልደካን ኣለና ናብ ዝነምለመ ቦታን ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዓለት ከዓ ስጋኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ወአይማቲከ ለነፍሳተ አግብርቲከ ወአይማቲከ መሐራ ወተሰሃላ ለነፍሳተ አግብርቲከ መገድ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግዖም ከዓ በቲ ዝድለ ጊዜ ሓቢርካ ተንሲ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ወአይማቲከ መሐራ ለነፍሳተ አግብርቲከ
መሃላ ወተሰሃላ ብነሳታ ኩልከ ወይማልከ ኣብ ልቢ ሰብ ዘይተሓስበን ነቶም ዘፍቅርካ ኣብ ዘዳለኻዮ መጠን ዘይተሓለለን ዓይኒ ዘይረኣዮ እዝኒ ዘይሰምዖ ንስኻ እግዚኣብሔር ሰናይ ዓስቢ ክትህብ ከለኻ መና ህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ ወመናዝዘ ለሰብ መናህየ ወመናዝዘ ለሰብኦሙ ፈኑ ህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ወይነካ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወምነ ኩልክም እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሶን ኪርያላይሶን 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 እግዚኦ
መሐረነ እግዚኦ መሐረነ ክርስቶስ መሐራ ወረሰያ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተዛለነ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ወድኺ ጸሊልናን ኃጢአትና ሓንገልና ንአብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንስ ለጸሎት እግዚኦ በዛለነ ለመንፈስከ አና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩዛሓት ነቢያትን ጻድቃን እንደለይ ግና ኸይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ኸይሰምዑን ናታትኩም ግና ዝርያ ዘሎ ኣንትኹምን ሰምዓ ዘላ እዛንኩም ጻትዮን ዝርከብም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረን በእንተ ወንጌል ቅዱስ ወለገጽኪ ይትመዓለሉ ኩሎ ብኡላነ ምድር ኩሉ ክብራ ለወለተ ንጉሠ አስቦን በዛ
በዛዝባረ ወርቅ ውፅፍት ወለገጽኪ ይትመሃለሉ ኩሎ ብኡላነ ምድር ኩሎ ክብራ ለወለተ ንጉሠ ሐሴቦን በዛዝፋረ ወርቅ ወለገጽኪ ይትመሃለሉ ኩሎ ይትመሃለሉ ኩሎ ብኡላነ ምድር ኩሎ ንጉሠ ሐሴቦን በዛዝባረ ወርቅ ውፅፍት ሃሌ ወአጽምዑ ቅዱስ
መድኃኒነ ኢየሱስ ክርስቶስ በአማን ቅዱስ ዛዚአነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ ይማረና ኩሉ ጊዜ ባህር አምላክ ይቀረ ይበለልና ሰላም ዝሐዘረ ሰላም ያውለልና ጸሎትና መስዋዕትና ይቀበለልና ነፍሳት አግብርቴ ዋይማቴዎ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኣብ ገነት መንግስተ ሰማይ ያርፈልና ብሕጊ ወንጌሉ ይቁመና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቅደስ መንግስትካ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ሓደት እንጀራና ሎም ሃበና ንሓንስ በደልና በደለን ከም ዝሓደግናሎም በደልና ኣበሳና ሕደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ዋዴና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ምስጋኸ ድንግል ኢኻ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስቲ በረኽቲ ኢኸ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኸሓድገልና ነፍተተ ኢየሱስ ክርስቶስ ምንታና ምሕረት ለምንልና አሜን ወንጌለ መንግስት መንግስት ጽድቁን ተበስር ዘወፈን ወፌካ ኣለኹ አውሎጀ ቹርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 1 ካብ ቁጥሪ 39 ክሳብ 56 በቲ ቅነቲ ማርያም ተንስአት ተቃላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ኸኣኒ ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኣደ ጐይታዬ ናባይ ክትመፂ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጐስ ተሰራሰረ እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ ማርያም ድማ በለት ነፍሰይ ንእግዚኣብሔር ተዕብዮ መንፈሳይ ከዓ ብኣምላኸይ በቲ መድሓኒየ ባህ ይብሎ ውርደት ባርያኡ ስለ ዝረኣየት ሓያል ዓብዪ ነገር ገይሩለ እዩ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅቲ ክብሉን እዮም ምሕረት ወይንነቶም ዝፈርዎን ውሉድ ወለዶ ይነብር ሓይሊ ብቕልፅሙ ገበረ ንብኹርዓት ብሓሳብ ልቦም ዘሮም ንሓያላት ካብ ዝፋውንቶም ኣውረዶም ተዋረዱ ከዓ ልዕል ኣበሎም ንጡምያት ብፅቡቕ ነገር ኣፅገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ ማርያም ኣሳስ 3 ወርሒ ዝኣክል ምስ ኣወርሐት ደሓር ከዓ ናብ ቤታ ተመልሰት ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል
ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት የተጠምቀ ዮርዳኖስ ወተሰቅል ይበጽ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ዘትንሣ ሙታነ መሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናቡ ዳግም ይመጽእ በስብሐት ይኰንኒ ዋለሙታን ሳለ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ይሃውር ተሳለነ እግዚኦ ካለና ንኽጦ ሓያ ዝኾንካ ጎይታ ናይ ድጎ ምስጋና ንውፍየልካ ኣለና በዓል ብዝምሕረት ናይ ነፍሲ ፈጣሪያ ዝኾንካ ቅድሚ ፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዘዕርብ ናይ ብቆ ጠቓሊኻ ንስኻ ብዘይቋር ምስጋናን ባዕሩ ሰዳዊት መላእኽቲ ትምስገን ኢኻ ብዘይተፈጠርካ ባዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ወጎይታ ንሕና ባሮትካ ንጹህ ምስጋና ንውፍለና ዝፈጠርካ ካብ ጥምፀጋ ወሃብ ፀጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳን መሰረተ ዓለምን ዝኾንካ ጸሎት ንጽሓነ ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃልና ዞም ንጽዋዓካ ንኣና ንኹሉ ዝኸውን ናትካ ፀጋ ዝሃብከና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸም ቁንቁንን ዘይበላሽው ወሃብቲ ዘለዎ ነቶም ምርፁ ልቡ ዝኣምንኻ ትብ ንመላእኽቲ ተመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ታሪካ ብፍቓድ ኣቦኻ ብርሃኻልና ካብ ማዕሙቕ ጸልማትና ብርሃን ኣውፃእካልና ካብ ሞት ሓድንካ ህይወት ሃብካልና ካብ ባርነት ሓር ኣውፃእካልና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕካና ብነቢያት እውን ኣዘዝካና ወኣምላኽ ባዕልኻ ቀዘረብካና ስለዚ ጎይታ ንሕና በረትካ ንዓኻና ኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ
ምስጋና ዝን ሳልሳ ጊዜ ከአብና እንቀርባለና ኩሉ ፍጥረት ድማ ብምርዓድን መንፈስ ርሓትን የመስግነካሎ ኦኽ ነፍስሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽኡ ማሕሱም ኣባላት ካባና ዘዳኻ ካብ ጥባት ወደ ቢወት ዝኾንካ ነንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገ መጎይ ዝኾንካ ነንስኻኻ ነቶም ባሕሪ ጭንቁ ተድሕነቶም ብረብዳት ዘሎ ካብ ጸጋኻ ተሕውነቶም ኣብ ጽልማ ስር ዘለኹ ኣምሳቶም ትነበር ካብ ማእሰርቲ መዝፈትሓኻና ንመሳኪን ዝበኺኑ ዝናዞም ነቶም ጻመው ድማ ብምስቀል ዝብጀዎም ነቲ ማእው ተወከልና ኩሉ መዓት ካባና ዝመልስን ዘረቆ ንስኻ ኢኻ ጐይታ ነቢያትን ሓዋርያትን ብቕቡን ዘመስግኑኻ ንዓኻ ንውድስን ነመስግንና ኣለና ኣብ ማህደር ህይወት ምንትኸ ንዕርባእኻ ኣሚንና ፍቓድካ እናግበርና ብትእዛዝካ ከም እንመላለስ ግበረና ወጐይታ ንኹሉ ንኣሽትን ንዓበይትን መማሓደርን ንህዝብን ንጓሳን ንማጓሲኦም ብምሕረትካ ሓሉ ወጐይታና ንኣምላኽና ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም ዘእግዚአብሔር ለኩልከ ምስለ መንፈስከ ለአምላከ ህሊና ልብከ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርስ ይሓልፍ ሃጎስ ዝህብ ካብ ማዕንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ እናመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን በመርዓድ ንትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይ ተመሓዲርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ወረትካ ነመስግነካ ኣለና እግዚኦ
እግዚኦ ጎይታ ኢየሱስ ክርስቶስ ለመናና ስምዓናን ዓባሳት ቃን ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዙ መሕወይ ንጸማማት ወብዝኾንካ እዮም ንመዘለፎን ጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብልሉ ቅዱሳኑ ዘብርህ ፀሓዩ ብምድፈታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብ ዘድልያ ቀዲምካ ሓለኻ ንመላእት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላቐ ዝህላውየ ዘይበርስን ዘይምርመርን ዘይርአ መንፈስ ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና በረትካ ንውድሰካ ኣሎ ዘይልወናትካ እምነት ሃብካና ብኡኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቆኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸል ንኾንካ ድማ ዓረካና ወጎይታ ነቶም ዝልምንኻ ስምዓዮም ወጎይታ እዞም ልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎት ዘይቋርፅ ጸሎት ሃበና ዘለኣለማዊ ንጉስ ስማዕን መበለታት ጸናንዕን ዘኽተማትካ ትቐበል ብሓጢኣት ንዝረኸሱ ምሕረትካ ንጽህናዓያሾ ኣለ ቤት ማእሰል ዘለውና ድሕነ ጎይታና መላኽና ብሩኽ መንግስትናትካ እሞ ንኹልና ፀግዖ ኹነና ወለኩልነ ኩን ፀወነስ መለከ እግዚኦ አምላክነ መንግስት ብሩክ እግዚአብሔር ይሃሉ ምስለከ መንፈስከ አእኮትዎ ለአምላከ መሰረት ጥበባትን ዓቃበ ኣልባብናን ዓልብናና ዘብራኻልና ጸልማት ሕናናውን ኣርሒቅ ካብናትካ እምሮ ዝኸለልካና ንስኻኻ ነትን ጥፋት ተወፈይ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብመትወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባረትካ ነመስግነካ ኣሎ ሰካለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ወጎይታ ዝኣገዝቲ ባኮትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካባልዕቲ ሓጢኣት ሓራ ዘውፃና ወድኻ ምቑራን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣለና ንውየድሰከ ሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭኑእ መንፈይሸለት ዘይበለ ነቶም ተሰዲ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥሙያት ዝሓለ ንግፋዓት ዝብቀለሎም ዓርቅመናን ጻድቃን ዝምስክረሎም ንንጽሕን መደሪኦም ብጽድቂ ንዝጽውዕዎ ሰማዕይን መበለት ቀዳኒ ንዘኽታማት ዝኣልነታ ኣምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅንመራህ ዝህብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣሎና
እግዚእነ ኢየሱስ ዘባቱ ለከ ስብሐት ወእዝን ለዓለመ ዓለም አሜን። ለአብ ለዘአንቀሐነ እምክቡር ንዋም ይደሎምና ስብሐት ለወልድ ፈወሰነ እምጽንዕ ሕማም ይደሎምና ስብሐት ለመንፈስ ቅዱስ ለዘሃወፀነ እምአርያም ይደሎምና መንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ረበለልና ቅዱስ እግዚአብሔር አምላኽና ኣብ ቤትካ መጺና ተጋቢእና ኣለና እሞ ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለዓለማዊትን ድማ ቁፅርና ከይጎደለ ንኩልና ክፍሊ ክህልወና እስኻ ሓግዘና ነቲ ዝሃብካና ዕድመ ንንስሓ ንቁርባን ንጾም ንጸሎት ንፍቕሪ ንሰላም ንስነ ምግባር ክንበቕዓሉ እስኻ ረድኣና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና እዚ ብኩሉ ኩርናዓት ዓለም ትህወኽ ዘላ ዓለምና ድማ ሰላምን ህድኣትን ምሕረትን ኣውርደልና ከም ምሕረትካ እምበር ከም በደልና ይትኺደና ውግእን ወረ ውግእን ኣቁርረልና ሰባት እዩ ከም ሳዕሪ ዝዓፅድ ከም ቆፅሊ ድማ ዘርግፍ ዘለሞ ንስኻ ይኣክል በለና ንስኻ ምሕረትካ ኣውርደልና ቅዱስ እግዚአብሔር ኣምላኽና ኣብ ሕማም ንዘለዉ ፈውሰልና ብሓዘን ዘለዉ ፃናናዓልና ተጨኒቖም ዘለዉ ርህወሎም ጠምየም ዘለዉ ንስዓዮም ብስጋ ብነፍሲ ተኣሲሮም ኣብ ጭንቅን መከራን ዘለዉ ድማ መቃውሖም ሰይርካ ሰንሰለቶም ፈቲሕካ ሓራውፃልና ኩሎም ዝወለድናዮም ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ወፊሮም ዘለዉ ድሓን የትወልና ገሾም ዘለዉ ድሓን መለሰልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ነፍሳት ኣግብርቲካ ኣይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ካይ ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ካብኩ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ይማሚ ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በህልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ከዓ ነፍሲ ብርኽቲ ኢኺ ለማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገና ነፍቶ ወድኺ ኢየሱስ ክርስቶስ ምንታና ምሕረት ለመንልና አሜን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይኮምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡን ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ብርሳ ከውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካ ኣብ ሰማይ ዝተኣስረ ኸውን ኣብ ምድሪ ተፈታሕካዮ ድማ ኣብ ሰማይ ተፈታሕ ኸውን ዝበልካ ንስኻ ኢኻ። ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ኣጣ ዝወፅእ ንኹኑ ሓጥእን በደለኛ ምስኾንኩ ብኣይ ብቓል ባርያ ኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑና ኣፃ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያ ኸውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም። ጎይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰቢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ጎይታ ብንዛረቦን ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበረና። ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይን ኣገልጋሊ ኢኻ ፍትሓኒ። ኦ ጎይታ ንርሰ ሊቃነ ጳጳሳትና በአንጠኒዮስ ናይ ነብሲ ዕረፍቲ ሃበልና ንብፁዕ ጳጳስና ባመቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰለመን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን ምላእዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸተማትን ሰቡትን ኣንስትን ኣረገውትን ህፃናትን ኣብ ዛቕድስ ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነሳት ኣግብርቲ ገባኢ ማቲከ ወለተ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን ኣፀደ ማርያም ወለተ ሃይማኖት ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና ኣናዎም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ምጋዝን ኣድሕነና። ብኻልእትን ምርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድሕቅ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
እግዚአብሔር አምላኽና ብልዕሊ መላእኽትን ኣለው መላእኽትን
በስመ አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዝዓለ እዚያ ክንደይ ተፈርያ እዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዮ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በስንዶናት ለዘተንሥአ እሙታን በመንገርኪ አንቲ ውእቱ ዘበወርቅ ንጹሕ እንተ ውስቴቲ ሚሞናን ዘባ ቤተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅዱሳት ወይታገሰስ ጸሎተ ቅዳሴ ወይተመተወ ቁርባን ሰደድም ቤተ ክርስቲያን እስማማ ስምሕገ እግዚአብሔር አሳቅር ቁሞተ ቅድመ ንጉሥ ሰማያዊ ንጉሠ ሥጋ ከመዝ መሃሩነ ሐዋርያት ባትልሶ አንቲ ውእቱ መሰበ ወርቅ ንጹሕ ሰላምናው ብዝዘወርደ ሰማያት ወአብሕይወት ለኩሉ ጎይታ ነዚ ቁርባን እዚ ንዘምፅኡን ምንቶም ዘምፅኡልካን ዘክር ንከሎም ኣብ ሰማያ ዘሎ ኣስማ ኣቦም ዝበለፀ ድማ ብዛዕለ እዚያ ናባኻ ዘምፃልካ ባሪኻ ተቐበለሉ ቅርባን ኣቤል ጻድቕን መስዋዕት ኣቦና ኣብርሃምን ካብታ መለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ንሕቡን ጉድን ዝኾነ ናይ ባሮትካ ምህም ተቐበል ኣባይትምካ ኩሉ ሰነትካ ምላ ቅዱስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ድማ ዘክርን በዚ እውን ዘለዓለም ዓለም ኣይትሕደጎ አሜን። ጎይታ ገጽካ ደለኹ ናትካ ገጽ ደለለኹ ገጽካ ካባይ ትምለስ ተቆጢኻ ድማ ካብ ባሪኻ ይትፈለ ረዳእኹንና ይትግደፈኒ ኣምላኸይን መድሓኒን ካብ ሞሸለላ ይትበለኒ ኣውሎጂዮስ ርዮስ ኢየሱስ ክርስቶስ ወድያ እግዚአብሔር ኣጊዮስ ማንጦስ ባልማ መጠናላቲንን ኣሜን ክርስቶስ ኣምላኽና ዝሕብስ ንስሬት ሓጢኣት ዝኻ ምን ትኸውን ብሓቂ ብየማን ከዓ ተቢድካ እምባረኽ بحيلها قد من فسقات نزحب سن سريت حتى تخايخو آمين. ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብሉፍቲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ ምስጋና ዝዕብየት ቅቡል ይኹን ሓይልን በረኸትን ምዝን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላክና በረኻ ቁርባን አቤል ዝተቀበልካና ውሽጥ መርከብ አብርሃም አብረስን ባን ኤልያስ አብ ማቀርሜዳው ዳዊት አውደ ኦሪት ኢያሱ ዳዊት ቤተ መቅደስ 2 ሳንቲም ካመ በለዝ ዝተቀበልካ ከምውን ብዝና ባሪያ መባን ቁርባንን ተቀበል በጅ ኃጢአት ይኹን በዛ ዓለምን ብዝመፅን ሰና ዋጋ ፍደዮ ለሞን ኩሉ ሰዓት ዘለዓለም ዓለም አሜን። እግዚአብሔር ጓሳየ ዩዝ ጎለኒ የብለይን ኣብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ ንሱን ነብሰይ ደኣ ምንቲ ስሙ ኢሉ መንገዲ ጽድቂ ይመርሓኒ በትረኻ ምርኩስካን የጸናንዓኒ ብርባርባድ ነሞት እኳ እንተኸድኩ ንስኻ ምሳይኻ መቑፋ ይፈርሕን እየ ቅድሚ ገጸ ላተይ ማደይ ይስርዓለይ ንርእሰይ ብዘይቲ ተለኽዮ ጽውዐይ መሊኡ ይጅርብብ ኣሎ ብሓቂ ሳህለ ምሕረትን بخلو عدمي كسعباني عبيت እግዚአብሔር نزلعالم كنبر مسغانا نآب مسغانا نوال مسغانا نمنفس قدوس لو من كل ساعة نزلعالم عالم آمين آمين
ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊላ ምፀውኻና መርዓ ዝኸድካ መዝባረኽካ ለምነት ማይ ውን ናብ ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ከምኡ ግበር ሕጂ እውን ባርኮ ኣንተ ሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳና ክንሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ክንለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናን ዕንመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መፀናን ዕንመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑና መልከ ጸዴቅን ኣሮንን ዘካርያስን ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ሰማያት ነብር ኣቦና ስምካ ይቀደስ ንስኻ ትምጻእ ጻድቃ ከምታ ኣብ ሰማይ ከምኡ ድማ ምድሪ ይኹን እንጀራና ለመሃበና ሕና ንወደድና በደለና ሓርግና ለመለና ንስና ሓደገልና ካብ ከዋድሕነና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይማምየን ኣዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ለና ከድንግል ይኸ ምስጋሁ ድንግል ይኸ ኣደ እግዚአብሔር ተባሃት ጎይታ ሰራዊት ሰላም ለክለኹ ንሰካን ስብረቴ ፍረከርቶም ረኹም ተጸጋ እግዚአብሔር ምሳኺ የውፍስት ደስ በልካ ኃጢአትና ክሰረና ነፍርት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ኣቦይ ቀስስ ብጸሎትካ ቅዱስ ዘከረኒ እግዚአብሔር ንኽነትካ የሓልዋ መስዋዕትካን ቁርባንካን ብሩገጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ጊዜ ጎይታ ንኸደነኒ ስመር ጎይታ ንኸደነኒ ስመር ጎይታ ንኸደነኒ ስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ቅዱስ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዚአኔ ወለዓለመ ዓለም አሜን። ሃሌሉያ ለኩልክሙ መስከ እግዚአብሔር መሐሪ ሰናይ ነገር ዝገበረልና ይቅር በሃል እግዚአብሔር አቡን ጎይታና አምላኽና መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲእና ንሓልዩና ናቕሪቡና እንተቐቢልና ንዩ ተማዕቂቡና ናጽኒዕና ክሳብ ዛ ሰዓት እዚኣ እውን ኣብፅሒና ይሕጁን በዛ ቅዱስ ዕለት እዚኣን ብኩሉ ዘመን ህይወትና بفصم سلام كحلونا كلنا زحز እግዚአብሔር አዝየ ኩሉ እግዚአብሔር አምላክና ጎይታና አምላኽና መድኃኒትና ኢየሱስ ክርስቶስ ልዕል ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለዚህ ሰወርካና ዝረዳእካና ዝሓለኻና ናባኻውን ስለ ዘቕረብካና ዝተቐበልካና ስለ ዘቆብካና ዘፅናዕካና ክሳብ ዛ ሰዓት እዚኣውን ስለ ዘብፃሕካና ነመስግነካ ኣለና እሱ አስተብቅዑ ከመ ይምሃረነ እግዚአብሔር ወይዛል ላዕሌነ ወይትወከብ ጸሎተ ወስእለተ እምነ ቅዱሳን ይሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣ
እምሱጣፍ የምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዚህ ንልምነካለና ካብ ምሕረት ካብኡ ንደልለና ነዛ ቅዱስ ዕለዚያን ኩሉ ዘመን ህይወትና ንኣኻ ብምፍራህ ፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡኡን ጉህድን ዝኾነ ኩሉ ግብሪ ሰይጣንን ምክሪ ክፋእ ሰባትን ምልዓል ዘላንኦ ጎይታ ካባይ ኣርሕቕ ካብ ኩሉ ህዝቢ ካውን ኣርሕቕ ካብ ዙርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይል ፀላእ ክንረግብ ስልጣን ዝሃብካና ንስኻ ካብ ኩሉ ፍኣድሕነና በላሃና እምበላ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ማሕወይ መንፈስ ቅዱስ ምስጋናን ክብርን ፅንዓትን ብዘለካ ለምን ኩሉ ሰዓን ዘለዓለም ዓለም ኣሜን። እግዚኦ ምስለ መንፈስከ ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምናለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም ምግሰ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ስኡ ለጸሎት ትዛለነ ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ሓደ ዝኾነ ንጹህ ናይ ቃል ናይ ማሕጎይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ መተ ድሕነት ዓለም ነውር ዘይብሉ መስዋዕት ከም እትኸውን ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ እውን ለውጦ ኣብዚ ጽዋዕ እዚ ተቐድሖ ወይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎሞም ኩሉ ሰዓን ዘለዓለም ዓለም ምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኹ ፃሕሊ ዘኣንቢርና ኣለና እሞ ንእዳዊውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎሞም ኩሉ ሰዓን ንዘለዓለም ዓለም ኣሜን። ትእዛዝ አበዊና ሐዋርያት ያንብር ብእሲ ውስተ ልቡ ቂመ ወበቀለ ቅንዓተ ወጽልአ ላዕለ ቢጹ ወኢላዕለ መኑሂ ስግዱ ለእግዚአብሔር በፍርሃት
ነሰግድ ወንሴብሐከ ናይንዛዝ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባናን ኃጢአት ማዘርት ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ናዋርያት ፊልካ መንፈስ ቅዱስ ዝሕደርቀሎም መንፈስ ቅዱስ ዝቕበሉ ዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግን ሓጢአቶም ኣይክሕደገሎም እዩ ዝበልካ ምሕጅውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንፃና ኣገልገልትኻ ኣብዛ ዓለም እዚ ሓጢአት ገሰስርዩን ኩሉ ማእሰርቲ ዓመፃን ክፈቱን ክኣስሩን ኦጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትና ቅረፅ መገዲ ምሕረትካ ቁረፀልና ኩሉ መእሰሪ ሓጢአትና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቕለዋ ምቁር ሰብ ጎይታ ኩሉ ፍጥረትና ሓጢአትና ስርየት ሃበና ባርከና ቀድሰና ናፃ ግበረና ንኩሉ ዝዃን ፍትሓዮም ኦ ጎይታ ነብሳት ኣግብርቲካ ኣይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን ኣፀደ ማርያም ወለተ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምላኣና ቅዱስ ፍቓድካ ምፍፃም ኣፅንዓና ኦለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራብኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሚን በእንተ ቅድሳት ሰላማዊት ሰላምና ሰበቁ ከመ እግዚአብሔር የሰሳልመነ በሳይለ ዚአሁ አሜን። ክራይ ላይሶን እግዚኦ ተሳለነ በእንተ ሃይማኖትን እናሰበቁ ከመ እግዚአብሔር የሀበነ እንቲአሁ ሃይማኖተ በንጹህ ንቀ አሜን። ክራይ ላይሶን እግዚኦ ተሳለነ በእንተ ማህበርን እናሰበቁ ከመ እግዚአብሔር እስከ ተፍጻሜ ማህበርን መንፈስ ቅዱስ ይቅበነ አሜን። ክራይ ላይሶን እግዚኦ ተሳለነ በእንተ ጥቅሰታተ ነፍሳት እናሰበቁ ከመ እግዚአብሔር በኩሉ ምንዳቤነ ፍጻሜተ ትዕግስት ይጸግወነ አሜን። ክራይ ላይሶን በእንተ ነቢያት ቅዱሳት እናሰበቁ ከመ እግዚአብሔር ምስሌሆሙ ይሆልቀነ አሜን። ክራይ ላይሶን እግዚኦ በእንተ ተሳለነ ሐዋርያት ላይካ እናሰበቁ ከመ እግዚአብሔር ይሃበነ ናስምር በከመ እምንቱ አስመርዎ መክፈልቶሙ ይክፍለነ አሜን። ክራይ ላይሶን በእንተ እግዚኦ ቅዱሳን ተሳለነ ሰማዕታት እናሰበቁ ከመ እግዚአብሔር ይሃበነ ንፈጽም ሺሃ ግእዘ አሜን። ክራይ ላይሶን እግዚኦ ተሳለነ በእንተ ፓትርያርክነ አባ አንጦኒዮስ እናሰበቁ ከመ እግዚአብሔር ይቀብ ነፍሶ ወበእንተ አባ መቃርዮስ እናሰበቁ ከመ እግዚአብሔር ይሃበነ ጪያሆሙ ለነውእ መዋእል በልቦና ያርትኡ ቃለ ሃይማኖት በንጹህ ዘእንበለ ነውር እስመ እምንቱ ቀዋምያንሃ ለቤተ ክርስቲያን አሜን። ክራይ ላይሶን እግዚኦ ተሳለነ በእንተ ቀሳውስት እናሰበቁ ከመ እግዚአብሔር ያሰስል እምኔሆሙ ኢያሰስል እምኔሆሙ መንፈሰ ክህነት ፀሐይቀ ወፍርሃተ ዚአሁ እስከ ፍጻሜ ይጸጉ ወጻመሆሙ ይትወከብ አሜን። ክራይ ላይሶን እግዚኦ ተሳለነ በእንተ ዲያቆናት እናሰበቁ ከመ እግዚአብሔር ይሃቦሙ ምርዋፀ ፍጹመ ወይሩፁ በቅድስና ይቅረቡ ጻሞሙ ፍቅሮሙ ይዘከር አሜን። ክራይ ላይሶን በእንተ ነፍቀ ዲያቆናት አናጉንስጢስ መዘምራን እናሰበቁ ከመ እግዚአብሔር ይሃቦሙ ፀሐይቀ ሃይማኖቶሙ ይፈጽሙ አሜን። ክራይ ላይሶን በእንተ መበለታት ወማዕስባት እናሰበቁ ከመ እግዚአብሔር ይስማ ስእለቶም ፈድፋደ ጸጋ መንፈስ ቅዱስ ይጸግዎን ውስተ አልባቢሆን ወይትወከብ ጻማሆን አሜን። ክራይ ላይሶን በእንተ ደናግል እናሰበቁ ከመ እግዚአብሔር ይሃቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከብ ጻመሆሙ አሜን። ክራይ ላይሶን እግዚኦ በእንተ ተሳለነ መስተአግሳን እናሰበቁ ከመ እግዚአብሔር ይሃቦሙ አስቦሙ በትዕግስት ይንስኡ አሜን። ክራይ ላይሶን እግዚኦ ተሳለነ በእንተ ህዝባውያን ወመሃይምናን እናሰበቁ ከመ እግዚአብሔር ይሃቦሙ ሃይማኖተ ፍጹመ በንጹህ ይቀቡ አሜን። ክራይ ላይሶን እግዚኦ ተሳለነ በእንተ ንዑሰ ክርስቲያን እናሰበቁ ከመ እግዚአብሔር ይሃቦሙ መክፈልተ ሰናየ ወዕፅበተ ዳግም ልደት ለስርየተ ኃጢአት
ወበማይተመ ቅድስት ሥላሴ ይህትሞሙ አሜን። ኪርያላይሶን እግዚኦ ተሳሃለነ በእንተ ሀገሪትነ ኤርትራና ሰብከ እግዚአብሔር ብዙ ሰላም ይጸግዋ ወበመዋዕሊሃ አሜን። ኪርያላይሶን እግዚኦ ተሳሃለነ ወበእንተ መኳንንት እለ በስልጣናት ናሰብከ እግዚአብሔር ጥበብ ፍርሃተ ዚአው ይሃቦሙ አሜን። ኪርያላይሶን እግዚኦ በእንተ ተሳሃለነ ኩሉ ዓለም ናሰበቁ ከመ እግዚአብሔር ያቅድም ሃልዮ ወየሄሊ ለላ አሃዱ አሃዱ ጻቆ ዘይሴኒ ወዘይሄይስ አሜን። ኪርያላይሶን እግዚኦ ተሳሃለነ በእንተ እለ ይነግዱ በባሕር ወበየብስ በአየር ናሰበቁ ከመ እግዚአብሔር በየማነ ሳይል ይምርሆሙ ያግብኦሙ በማይደሪሆሙ በዳሂና ወበሰላም አሜን። ኪርያላይሶን እግዚኦ ተሳሃለነ በእንተ ሩሁባን ናሰበቁ ከመ እግዚአብሔር ይሃቦሙ ሲሳዮሙ ዘለለ ዕለቱ አሜን። ኪርያላይሶን በእንተ ዙናን ወትኩዛን ናሰበቁ ከመ እግዚአብሔር ይናዝዞሙ ፍጹመ አሜን። ኪርያላይሶን እግዚኦ ተሳሃለነ በእንተ ምቋሃን ናሰበቁ ከመ እግዚአብሔር ይፍትሆሙ እማሰሪሆሙ አሜን። ኪርያላይሶን በእንተ ጽዋን ናሰበቁ ከመ እግዚአብሔር ይሚጦሙ በሰላም ውስተ ብሔሮሙ አሜን። በእንተ ስዱዳን ናሰበቁ ከመ እግዚአብሔር ይሃቦሙ ትዕግስተ ወትምህርተ ሰናየ ወይጸጉ ጻምሆሙ ፍጹመ አሜን። ኪርያላይሶን በእንተ ሙማን ውድውያን ናሰበቁ ከመ እግዚአብሔር ፍጡነ ይፈውሶሙ ይፍኑ ሳይሎ ምሕረተ ዚአሁ ላዕሌሆሙ አሜን። ኪርያላይሶን በእንተ እለኖሙ እምቅድስ ቤተ ክርስቲያን ናሰበቁ ከመ እግዚአብሔር ይጸግዎሙ መካነ ዕረፍት አሜን። ኪርያላይሶን በእንተ እለአበሱ አበዊነ ወአኀዊነ ናሰበቁ ከመ እግዚአብሔር ኢይትቀየሞሙ ናህየ ወሳይተ ይሃቦሙ እማአቱ አሜን። ኪርያላይሶን በእንተ ዝናባት ናሰበቁ ከመ እግዚአብሔር ይፈኑ ዝናመ ሀብ ዘይትፈቀድ መካን በእንተ አፍላግ ናሰበቁ ከመ እግዚአብሔር ያምጽእ ሺያሆን እስከ መስፈርት ወአቅ አሜን። በእንተ ፍሬ ምድር ናሰበቁ ከመ እግዚአብሔር የሀባ ፍሬሃ ለምን ወለዘር ወማይረግ ለኩሉ እለ በጸሎት ንስእሉ ናሰበቁ በመንፈሰ ሰላም ይክድነነ ወይጸግወነ ወያብራ ኢይንተ አልባቢነ ንቅረብ ንስአሎ ለእግዚአብሔር ከመ ተሰጢዎ ጸሎትነ ይትወከል አሜን። ኪርያላይሶን እግዚኦ ተሳሃለነ ይትነሳእንከ በመንፈስ ቅዱስ ከመለብ ወንልሃቅ በጸጋሁ ንትመካ በስመ ዚአሁ ታነጽ በመሰረተ ነቢያት ወሐዋርያት ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ በስከ ዘለስቱ አሐዱ ወመንፈስ ቅዱስ እንዘ ዘለለ
ክርስቶስ ስላቡከ ሰማያዊ ወመንፈስከ ቅዱስ ማየዊ መላእክተ ዋዳንገነ እግዚአብሔር አምላኽና ቀደም ኢል ባሪኻ ኢያሱ ወልደ ነዌ ቀጽሪ ኢያሪኮ ዘፍረስካ ከምኡ በአይ በቃል ባሪኻ ቀጽሪ ኃጢአተይን ኃጢአት ህዝብኻ ናፍርስ መልአኽና በአቲ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበልክ በላ እግዚአብሔር ንስሐዩ ንስኺ ኸ በነፍሲ ብርኽቲ ኢኺ ናብ ክርስቶስ ወድኽ ለምን ኃጢአትና ገሓንግልና ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ኦ አበይ ቀሲስ ጸሎት ቅዱስ ጸሎት ካዘከረኒ እግዚአብሔር
መስዋዕትኻ የምዕዝ መዓዛታን ከነትካኻ ብጽድቂ ሓሉና ይቶም ኣቦ ኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣር ኣኑር ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ከነትካ ብጽድቂ ሓሉና ይቶም ኣቦ ኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣር ኣኑር ዘካርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጻወት ፍጽም ሙሉ ሰማያት ወምድር ቅዱስ አስፋቲከ ስብሐት ወክብር ለስሉስ ቅዱስ ይደሉ የሎምና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ የሎምና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ የሎምና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሁሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ ካልአይቲ ምዕራፍ 5 ካብ ፍቕዲ 1 ክሳብ 10 እዛ ከም ድንኳን ጊዜያዊት ዝኾነት ምድራዊት ቤትና ማለት ሰብነትና እንተፈረሰት እኳ ካብ ኣምላኽ ሓንቲ ብኢድ ሰብ ዘይተገብረት ህንፃ ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና። ሰማያዊ ቤትና ክሳብ እንለብስ ግና ብሃንቀውታ ሃረር ንብል ኣሎና። ምክንያቱ ሰማያዊ ሰብነት ምስ ለበስና ዕሩቓት ኮይንና ኣይንርከብን ኢና። ሞት ብህይወት ምእንቲ ክልወጥ ካብዚ ምድራዊ ሰብነትና ክንቅንጠጥ ፈቲና ዘይኮናስ ሰማያዊ ሰብነት ምእንቲ ክንለብስ ሃረር ንብል ኣሎና። ከመይ እዚ ድንኳን እዚ ከቢዱና ንቕንዞ ኣለና። እዚ ነዚ ዘብቃዓና ኸዓ እትዕርቡን መንፈስ ቅዱስ ዝሃበና ኣምላኽ እዩ። እዚ ሰብነት እዚ ለቢስና ክሳዕ ዘለና ኣብ ጎይታ ካብ ጎይታ ርሑቓት ከም ዝኾንና ንፈልጥ ኢና። ስለዚ ኩሉ ሳዕ ትብዓት ኣሎና። ምክንያቱ ብእምነት እምበር ብምርኣይ ኣይኮናን እንነብር ዘሎና እምበኣር ትብዓት ኣሎና። ካብዚ ሰብነት እዚ ጊዕዝና ኸዓ ምስ ጎይታ ክንነብር ይሕሸና። ኣብዚ ብህይወት እንተኣሊና ወይ እንተሞትና ንዕኡ ኸነሕጉስ ንጽዕት ኣሎና። ከመይ ነፍሲ ወከፍና ነቲ ብስጋዊ ህይወቱ ከሎ ዝገበሮ ሰናይ ኮነ ወይ እከይ ምእንቲ ክቕበል ኩልና ኣብ ቅድሚ መንበር ፍርዲ ክርስቶስ ብግዲ ክንቀርብ ኢና። በረኸት ናይ ኣብ ሃብቲ ናይ ወልድ መንፈስ ቅዱስን ኣብ ርእሲ ሐዋርያት ኣብ ርእሲ ጽርሐ ጽዮን ቅድስ ከም ዝወረደ ኣብ ርእሰይና ኣብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፈዋሴዱያን ዘነሳይከ አክሊለ ዘአል ወጸልይ በእንቲአነ ያድኅን ነፍሳቲነ በብዛት ኃይሉ ወምሕረቱ
ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ አገልጋሊኡን ሐዋርያኡን ዘትነረቃል እዚዩ በረኸቱ ምስ ኩልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 4 ረፈዲ 4:11 ናብቲ ዕያድ ርኽሰት ምስኣቶም ስለ ዘይጎየኹም የገረሙ ናኻትኩም ከዓ ይጽርፍኹም ኣለዎ። ንሳቶም ነቲ ንሕያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም እንቲ ክትክእሉ ገዛእ ርእሶም ዘይገትኡን ጥንቁቓትን ኩኑ። ፍቕሪ ብዙሕ ኃጢአት ተኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዝዛም ተቐበልቲ ጋሻ ኩኑ። ናይቲ ብዙሕ ዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩሞ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ። እቲ ዝገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ዓለም ንዕኡ ይኹን ኣሜን። ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለም እዚኣ ኣብዚ ዓለም ንዘሎን ኣይትፍተውዎ። ቅዱስ ስሉስ ዘህቦ ቅዱሳን ሁርያን አለይከ ናዝዘነ በዛይልከ በእንተ ቅዱስ ተንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስ መሰረት ሕጊ ካብ ዝኾኑ ንጽሓን ሐዋርያት ተረኽበ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ቸዳን አጸደ ማርያም ወለተ ሃይማኖት ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 10 ካብ ቁጥሪ 39 ክሳብ 43 ነቲ ኣብ ሃገር ኣይሁድን ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። ንዑ ኣብ ዕንፀይቲ ሰቒሎም ቀተልዎ። ንዑ ኣምላኽ ኣብ ሳልሰይቲ መዓልቲ ኣተንስኦ ክገሃድ ከሎ ሃቦ። ንዓና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንዓና ድሕሪ ካብ ሞታት ምትንስኡ ምስኡ ዝበላዕና ንሰተናን እምበር ንኩሉ ህዝብስ ኣይተጋህደን። ኣምላኽ እውን ንህያዋንን ሙታንን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አምላክ አባዜ ኩሉ ቅዱስ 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 አንተ ወልድ ዋህድ ዛንተ አብያ ቅዱስ
ቅዱስ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኽ ኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዘንተቐበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ዝኾነ ሓጢኣትና ንፅሓን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብደስታ መሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክሙ ምስለ መንፈስከ ቅድስቲ ዝኾነት ጎይታ ካብ ወሰን ዓለም ዘላ ናይ ሓዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣለና ምእንቲ ናይ ሓዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቁንዕቲ ዝኾነት ጸልዩ ኣሜን ኦ ጎይታ ይቕረበለልና ኦ ጎይታ ኦ ጎይታ ነብሳ ኣቡነ እንጠንዮስ ዓረፋ መንግስተ ሰማያት ድማ ምስ ጻድቃን ካሕድሮ ሓላዊ ከምዘይብለና ባጊዕ ከይንኸውን መንጣሊ ተኹላን ከይበታትነና ኻባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩህን ሓላዊ ኣብ መንበሩ ስደደልና ጳጳስና ጸልዩ ምእንቲ ቅዱስ አባ አንጦንዮስ ፓትርያርክ ከመይ አይርፍ እግዚእ ነብሶ በሰላም ወይሲም ለነ የንቴሁን ላዊ ሄሩ አቃቤ ዲበ መንበሩ አሜን ክራላይ ሰን ግብሳለን ኦ ጎይታ ንማሕበርና ዘክረሞ ባረኮም ቅዱስ ምጽእትን ዝኾነት ብዘይ ምስትኻልን ምስትንኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ናዲታትና ንሓዋትና ንሓትናን ዘክር ቤት ንጽህናን ቤት ጸሎትን ቤት በረኸትን ድማ ግበሮ ኦ ጎይታ ንኣና ንኣገልገልትኻን ብድሕሪና ንዝመፅእን ትውልድ ፀጋ ሃበና ክሳዕ መወዳእታ ዓለም መዋልሃ ምእንቲ ማሕበርና ሓለዋ ኩልና ንጸልዩ አሜን ክራላይ ሰን ግብሳለን ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸሉ ኩሎም ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘለካ ለመን ኩሉ ሰዓን ዘለዓለም ዓለም አሜን አሜን ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ወንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ካሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወዲ ክለምንልና አሜን ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ካሓድገልና ክዝክራልና ንምነክለና አሜን ክርስቶስ ተዘሙታን ሞተ ወጀዶ ለወዘመቃብር አብ ሕይወት ዓለም ክርስቶስ ሳሙታን ሞተ ወጀዶ ለእለ ውስተ መቃብር ወአብ ሕይወተ ክርስቶስ ተንሥአ እሙታን ሞተ ወጌዶ ለሞት ለእለ ውስተ መቃብር ወአብ ሕይወት ዘለዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ
ቅድስት ድንግል ማርያም ዝተወልደ ሆይታ ይቅረብለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ዕንጨይቲ መስቀል ተሰቕለ ኦ ጎይታ ይቅረብለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘደንዘሙታን አመሳልስት በስብሐት ወሰማያት ወነበረ በየማናሁ ኣብ ሳልሳይ መዓልቲ በስብሐት ይኮንን ሕያዋነ ወሙታነ ተሳሃለነ እግዚኦ ምስጋናና ምስጋና ንበል ምስጋና ንመንፈስ ቅዱስ ሎምን ኩሉ ሰዓን ዘላለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ሰብሖ ለአምላክ ርቶ ይደሉ ለና ልበከሙ ብነ ሀበ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመርስ ይሓልፍ ሓጎስ ዝህብ ካብ መዓንቀፍ ጸልማ ዘውፃእኻና ዘይርከብ ብርሃንካ ፀጎኻና ነቶም ባኻ ንኣመንካ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይራቕ መሳቶም ዝነብር ነታ ብምፍርሃን ብመርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓድ ይህበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማለት ሰማዒ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኣብ ጎይታ ንሕና በሎትካ ነመስግነካ
ሓንካሳት እግሪ ንለምጻማት መንጽሂ ብሕማም ተተሓዝም መሕወይ ንጸማማት ወብዝኾንካዮም ንመዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለለ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘሊ ቀዲምካ ሓለኻ ንመልኣት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዝህላው የዘ ዘይበርስን ዘይምርመርን እዩ ዘይረአ መንፈሲ ነዘበሰርከና ንስኻ ምስጉን ኢኻ ስምካውን መሰንክር እዩ ኦጎይታ ምእንቲ እዚ ንሕና ባሮትካ ንውድሰካ ኣሎ ሳልሳይ ጊዜና በኻ ነቐርብ ኣለና ዘይልውጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ሃብካና ዘይፍታሕ ክንፍትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኹንካ ድማዕረግካና ጎይታ ነቶም ዝልምነኻ ስምዓዮም ጎይታ እዞም እንድንምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ደዓወት ይሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ትቐበል ብሓጢኣት ንረኸሱ ምሕረትካ ንጽህና ዓያሱ ኣለ ብምልጥፋት ምለሳብ ቤት ማእሰርቲ ዘለውና ድሕኖ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዖ ኽነና ወለኩልነ ኩን ጸወነስ መለከ እግዚኦ አምላክነ መንግሥት ብሩክ አሜን። መላእክተ ሰማይ በችዳነ ቃሉ በስሉስ አካሉ አማኑኤል ስሙ ማርያም ወላዲቱ መሐራ አምላኽ ይመሐረና ይቅረ ባህላ አምላኽ ይቅረ ይበለልና ጸሎትናን መስዋዕትናን ተቀበለልና ንጸድቀሉ አእምሮ ዓድለልና ጎይታ ሰላም ካብዝሓልና ንዝሓመሙ ፈውሰልና ተኣስር ፍትሓልና ፈሒሎም ዘለዋ ክበልና ተጨኒቆም ዘለዋ አርሆሎም ጠምየም ዘለዋ ኢድካ በረኸት ዘርግሓሎም ኩናትን ህውከትን ከተጥፋልና ንሃገርናን ጎረባብትናን ሰላም ካብ ንዓለም ብታ ኢድካ ምሕረት ዘርግሓላ ነብዚ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ገነት መንግስተ ሰማይ ያዕርፈልና ንሕና ድማ መወቲ ምዃንና ሓለፍቲ ምዃንና ፈሊጥና ናብታ ሰማያዊት ቤት ናብታ ዘለኣለማውነት ክንኣቱ ኣብዚኣ ዓይኒ ልቦናና ከተብርሃልና ምስኻ ክንነብር ንዓኻ ፈሊጥና ክንመላለስ ኣይትግደፈና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኣቦፋ ድሕነና እምበር መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብህና ደጋር ጎይታ ሰራዊት ሰላም ለክለኹ ንስኹም ብሩኽ እዮም በጸጋ እግዚአብሔር ፍስሕት ደስ ይበልኪ ኃጢአትና አድገልና ተፈወሮትና ኢየሱስ ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተሳሃለን ጸጋ ዘተመላእቶ ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ተንሥኡ ለጸሎት በስከ
ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ኣይረኣዩ ነዚ ንስኻትኩም ዝሰምዑ ዘለኹም ሰምዑን ዘለዩ ግናኻ ኣይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩም ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ካባኻ ንደልዮ ክንረክባ ንጽልየሉ ንምለሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደመና ዕርፎም ንዝሓሞም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቐርብ ኣለና ንዘለኣለም ዓለም እለት እንተ ገብረ እግዚአብሔር ንትፌሳህ ወነትሐሰይ ባቲ ኦ እግዚኦ አድህንሶ እለት እንተ ገብረ እግዚአብሔር ንትፌሳህ ወነትሐሰይ ባቲ እግዚኦ አድህንሶ እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ንቅድሰና ናብ ቅድስት ቤተ ክርስቲያን ምእታውና
ኩሉ ሰዓት ብምፍራህን ብምቅጥቃጥን መዘገልግልዎ በብግዚእን በብሰዓትን መዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅሓና ዋርያትካን ክሳዕ ወሰን ዓለም ሰደድካ ምስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናን ኣዒንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩክ ይሁን። አብ አመስግንዎ ኢየሱስ ክርስቶስ ብሩክ ይሁን። ንወልድ አመስግንዎ መንፈስ ቅዱስ ብሩክ ይሁን። ሃሌሉያ ቆሙ ዋጽምዑ ለቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ በእግዚአብሔር ዘረዳነ ወይብዎ ለአምላክ ያዕቆብ መዝሙረ ከበሮ መዝሙረ ወዝምስለ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ነብሳታ ግብርቲካ ሃይማኖትከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘሎ ኩሎም ኣጻናንዓልና ኣብ ሰማያት ትነብር ኣቦና ንምካ ይቀደስ መንግሥትኻ ትምጻእ ፈቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ነማ ንሕናን ዝበደሉና በደሎም ከም ዝሓደግናሎም በደልና ናብሳና ደገልና ኣብ ክፉ ኣድሕነና እምበር ኣብ ፈተና ይተትወና
መንግስትን ኃይልን ክብርን ዘላለም ናትካ እሞ አሜን። ኦ ዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኹን ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስት ብርኽቲ ኢኺ ፍረ ቅርጽኹም ብሩኽ እዩ። ኦ ምልእቲ ጸጋ እግዚአብሔር ምሳኺ እዩ። ኦ ፍስይ ደስ ይበልኪ ሓጢኣትና ክሓድገልና ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አለቀስ ወንጌል መንግሥተ ወጽድቆ ዘአውፌና አውፈይኮከ መንግሥተ ሰማያት ቀሪባላ እሞ እመኑን ተነስሑ። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቲ ክብሪ ምስጋና ንግባእ ሎምን ኩሉ ሰዓን ንዘላለም ዓለም አሜን። ወንጌል ዮሐንስ ምዕራፍ 11 ካብ ፍቕዲ 1 ክሳብ 14 ድሕሪ እዚ ከዓ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም በዚ ከምዚ እውን ተረኣዮም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርቱን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከዓ ንሕና እውን ምሳኻ ንኸይድ በልዎ። ወፂኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። ኢየሱስ ከዓ ደቂ ገለ ዝብላዕ ዶ ኣለኩም በሎም። ንሳቶም የብልናን ኢሎም መለስሉ። ንሱ ከዓ ነቲ መርበብ ናብ የማን ጀልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ ብዙሕ እቲ ዓሳ ዝተለዓለ ምስ ሓቡ ሰኣኑ። እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጀልባ መፁ። ኣብ ምድሪ ምስ ወረዱ ከዓ ጓህሪ ዓሳ ኣብ ልዕሊኡን እንጌራን ረኣዩ። ኢየሱስ ከዓ ካብዚ ሕጂ ዝገፈፍክምዎ ዓሳ ኣምፁ በሎም። ስምዖን ጴጥሮስ ናብታ ጀልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ። ክሳዕ ክንድዚ ብዙሓት ክነሶምሲ እቲ መርበብ ኣይተቐደል። ኢየሱስ ድማ ንዑ ተመስሑ በሎም። እቶም ደቀ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። ኢየሱስ መፂኡ ነቲ እንጌራ ኣልዒሉ ሃቦም። ከምኡ እውን ነቲ ዓሳ ኢየሱስ ድሕሪ ካብ ምዉታት ምትንስኡ ንደቀ መዛሙርቱ እተገልጸሎም እዚ ሳልሳይ ግዜ እዩ። ብወዲ ዝኣምን ናይ ዘለኣለም ህይወት ኣላቶ። አሜን። ቃለ ቅዱስ ወንጌል ሚሁ ቃል ውእቱ ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብ ወቃል ማሕየዊ ቃለ እግዚአብሔር ውስተ ጋሆኔ ማሰነ ንዑሰ ክርስቲያን እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ከመልስ ናብ ዓለም ዝላካዮ ኦ መምህርና ናብዚ መፍርሒ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ኦ ምሕረትካ እምበር ብፅድቅና ብስራሕና ንምክሕ ኣይኮናን። ወዛ ባህልና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን ንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር ዝስጉን ደሞ ንኣና ኣገልገልትኻን
ንኩሉ ህዝብኻ ንመፈራረድ ኸይኮነና ንምድሓና ንመደምሰስ በደልና ብዝሃላል ነሰራሕና የመሰስረኝ ተዳለወ ይኹን ኦ አብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። ምስለ መንፈስከ እጅኻ ኩሉ ንዝሓስካ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ካብ ርራይኻን ልምንደልና ኣለና ጎይታኻ ብሰንክሳ ወሰን ዓለም ዘለና ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኪርያ እግዚኦ ምስለ መንፈስከ ነጊና ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንጳጳስናን በመቃርዮስ ልምናለን ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንቶኒዮስ ፓትርያርክ ከመ ያዕርፍ ነፍሶ በሰላም ወይሲም ለነ የንዜሁ ኖላዌር ዋቃቤ ዲበ መንበሩ ዛጀር አባይ ኤርትራ ወዲህ በርሳንጀር አበዊነ ብፁዕ ጳጳስነ አባ ማጫርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለኩልክሙ ምስለ መንፈስከ እግዚአብሔር አብ ጎይታ መድኃኒያን ኢየሱስን ልምንለና ሞከር ሰብ ካብረራይኻን ልምንደልና ኣለና ኦ ጎይታ
ንማሕበርና ዘክር መባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ማእበረ እግዚኦ አምላክ ወየዘረ ወጻርከ ወይጉየ ኩሎም እምቅድመ ገጽከ ለይጸልው ቅዱሰ ወብሩከ ስምከ ጎይታ አምላኸይ ተንስሞም ጸላእትኻ ይበተኑ ብሩኹም ቅዱስን ስምካ ዝጸልኡ ኩሎም ካብ ቅድም ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፌት ኣእላፋትን ትእልፌት ኣእላፋትን ብሩኻት ዝኾኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ኸብርን ስልጣንን ንዘለዓለም ዓለም ኣሜን። ንበል ኩልና በጥበበ እግዚአብሔር ጸሎተ ሃይማኖት አምላክ ገባሬ አብ ሀዚር ኩሉ ገባሬ ሰማያት ወምድር ያስተሪ ወዘኢያስተሪ ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንሓምር ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡሉ ብዝኾነ ወልዳ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ ከሙታት ተፈልዩ ተንሥእ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ሙታንን ምፍራን ብኽብሪ ክመጽእ እዩ። ንመንግሥቱ መወዳእታ የብሉን። ጎይታን መሕወይን ዝኾነ ካብ ኣብ ዝተሰረጸ መንፈስ ቅዱስ እውን ንኣምን። ምስ ኣብን ወድን ንሰግደሉ ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ንሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ዘለዓለም ዝመጽእ ሕይወት ተስፋ ንገብር። ወንሴፎ ትንሣኤ ሙታን ወሕይወት ዘይመጽእ ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣንን ንሰራዊቱ ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋ ብርሳሓት ከም ዘጻኽኹ ከም ድማ ካብ ናይ ኩልኹም ሓጢኣት ጽየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽናኹም እንተዘይቀረብኩም ኣነ ካብ ሓጢኣትኩም ንጽሕ እየ። እሞቦ ዘሃስተሃቀረ ዘንተ ቃለ ቀሲስ ዘሰሓቀ ወዘተናገረ ኣብ ዘቆመ በእከይ ውስተ ቤተ ክርስቲያን ለያእምር ወይጠይቅ ከመአምኦ ለእግዚእነ ኢየሱስ ክርስቶስ ወአንስሐሰሃ ላዕሌሁ ህየንተ ቡራኬ መርገመ ወህየንተ ስርየተ ኃጢአት እሳተ ገሃነም ይረክብ መሃበ እግዚአብሔር።
ጎይታይና አምላኸይ ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማያ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ምስለ መንፈስከ እግዚአብሔር አበይ ዘላለም ዘላኮ ለሰብእ እንበለ ሙስና ዘላለም ዓብይ እግዚአብሔር ብዘይ ጥፋት ሰብ ትፈጠርካዮም ቀደም ብቕናት ሰይጣን ናብ ዓለም ዝኣተው ሞት ምምጻህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ለስም ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይውን አንጽሃና ንኹልና እውን ብመንፈሳዊ መሳዓብ ነንሕድሕድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ የቅረቅረና ተባሃልኩም ምስ ጎረባብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣን ቡ ዘለካ ለምን ኩሉ ሰዓን ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን መስቀልና ምስ ጳጳስና አቡነ መቃርዮስ ምስ ሃገርና ኤርትራ ይኹን ምስ ኩልና ህዝበ ክርስቲያን ምስለ ነፍሳታ ግብርቲ ዋይ ማቴዎስ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ምስለ ኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ አኩትዎ
ይደሉ አልሎ አልባብክሙ አብ እግዚአብሔር አምላክነ ኣብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእኽት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ተጉደልና መላአልና ተተጋገና ድማ በአብ መንፈስ ቅዱስ ገርካ አርመልና ነፍሳታ አግብርቲ ጓይማቲ ከተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን አጸደ ማርያም ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ብሓዘን ዘለው ህፃና ንዓልና ብሰማያት ትነብር ኣቦና አይ ቅዱስ መንግሥትኻ ትምጻእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዓለትን ጌራና ለመሃበና ንሕና ንዝበደልና በደለን ፈትሓርና ዘለና ብሳ ሕደገልና ካብ ካድሕንና በረፈተና ይተትወን መንግሥትን ሓይልን ክብርን ዘላለም ናትካ እዩ ኣሜን። ወደና ብስንግል ማርያም ብና ቅዱስ ገብርኤል መራ ሰላምታ ሰላም ለክሎም ሕና ኸድንግል ምስጋውን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ንስኻ ንስብረሰ ይኹን ረማሕፃንከም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወብስሊ ደስ ይበልኪ ኃጢአትና ናኻድ ገና ፍትወተ ኢየሱስ ክርስቶስ ምንታና ምሕረት ለመንልና አሜን። እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድሚ ዓለምን ክሳዕ ዘለዓለምን መንግሥት ሎ እግዚአብሔር ብሰለስትነት ሎ እግዚአብሔር መለኮትሎም ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ ምድሪ ከይተራእየ ሓመልማላት ከይበቕሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በራእዮም በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥት ሎም ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ለመን ኩሉ ሰዓት ንዘለዓለመ ዓለም አሜን። በልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴው ኖላዌር ዲበ መንበሩ ወብፁዕ ጳጳስ አባ መቃርዮስ ዘያኩቱ ከበጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዙኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ነገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መዋዳእ እሳእ ስንፋ ትፈጽመልና ኣብ ጐይታ ኢየሱስ ክርስቶስ ንዝሓመሞ ህዝብኻ ብፅሓዮም መፈዊሶም መገሻ ንዝኸዱ ቦታትና ነዴታትና ናሕዋትና ናሓትና ብቕኑ መገዲ ምርሓዮሞ ብሰላም ብጥዕናን እናቦትኦም ብለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ውንድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓዙ ልቡ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከብ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከብ በብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉና ኣቦታትና ነዴታትና ናሕዋትና ናሓትና ንዓርፍ
ኦ ጎይታ ነብሳት አጉርቲ ኳይማቲከ ተወልደ ብርሃን ገብረ ሚካኤል ወልደ ዳዊት ወልደ ተችዳን አጸደ ማርያም ወለተ ሃይማኖት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ክርስቶስ አምላክና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርያም ብመብራህቲ ብመጋረጃ ብመጽሓፍቲ ማባት ብኣቑሑ ቤተ መቅደስን ዝሓልዩ ባርኽ ኦ ክርስቶስ አምላክና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካም ፅዋትን ዘቕረቡልካ ኩሎም ተቐበለሎም ተጨነቐ ሰብነት ኩሉ ሓጉስ ብፅኑ ማእሰርቲ ተኣስሩ ናብ ስደትን ኣብ ምርኮን ዘለዉ ብር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርክ ክሳዕን ዘላለም ሓልዎም ንዓብዮም ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ለያረትኡ ፍኖተ ቃል ዘበአማን ማረም እግዚኦ ኦሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድሩን ጽንት በል መሰረታት ሕንዙን ይደንግጹ ለትነብሩ ተንስኡ ፈቃድ አቡ ወረደ ማርያም ዘአንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሩ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ኸባጠባት አዲዩ መግብና ደለ ከም ህፃናት በኸየ ብግሃድ ተመላለሰ ከም ሰብ ተራእየ በብንሽተ ዓበይ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ገንዘብ ኮይኑ ጾም ክጾም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛት ጸልማት ሰዓረ አውስኡ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርኣየ ተዘክረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘአሎከ ዲበ ዕፀ መስቀል ቅዱስ እትን ሰብ ዝፈጠረን ኣዳም ካብ በሎት ሓጢኣት ምንቲ ናፃ ኸውፅእ ኣዳው ንመከራ መስቀል ዘርግሐ አንስኡ እደዊክሙ ቀሳውስት በይት ሌሊት እንተ
ባቲ አመያገብ ወነሳ ህብዘ በዳዊሁ ቅዱሳትም ወብፅዓት ለእንበለ ነውርና አምን ከመዞ ውእቱ አማን አምን ሰማይ ናባቡ ጠመተ አመስገነ ባሪኹ ቆረሰ ነቶምናቱ ደቀ መዛሙርቱ ንጹሓን ሃዋርያቱን ሃቦም ዝሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ሥጋ እዩ እንክብልዑ በሎ አሜን አሜን ንሴብሐከ እግዚእነ ወአምላክነ ዝንቱ አማን ሥጋከ ነአምን ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ዝጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ ኢሉ ሃቦ ወነዘአመን ንሴብሐከ እግዚእነ ወአምላክነ ዝንቱ ውእቱ ደምከ ነአምን ኣይሁድ ሓዝዎ ነቲ ሰራዊት መላእኽቲ ምምርሃ መምርዓንን ዝቆምሉ ንዕኡ ኣብ መጋባያ ቆምዎ ንዚየ ሰቀልዎ ብመሳመር ሸንከርዎ ርእሱ በትሪ ወቕዕዎ ጎድኒ ብኺናት ወግእዎ ነቲ ንእስራኤል ሰብዓይን ካብ ሓደ እምኒ ማያን ትዕዞ ስተዮም ንጽሙ ሓሞትን ከርበን ዝተሓወሳ ስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታ ዘተስፈዮም ንምዉታት ከተንስኦም ሞተ ሞተ እግዚኦ ወትንሣኤ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነዘአምነከ ንስእለከ ወናዘበከ ኦ እግዚእነ ወአምላክነ ዘይት መስቀል አውረድዎ ወብታ ገነዞ ሓድሽ መቃብር እውን ቀበርዎ አመሳልስ ዕለት ተንሥአ እሙታን ወወሀበሃለዎ አርዳኢሁ ጉባን ወአሰራዮሙ በጽርሐ ጽዮን ኣብ ሓምሳ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንሥአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩሉ ኣዘቦም ሓምሳ መዓልቲ መንፈስ ቅዱስ ከም ሓላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ
ደመይውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ አሜን እግዚኦ መሐረነ እግዚኦ መሐከነ እግዚኦ ተሳለን በኩሉ ልብን አሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመይጸቅ በከማሎ ህልወ ወየሎ ለትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ህይወትን ካብ ርስሓት ሓጢኣት ንምፅሓን ክኾኖም ሓደ ጌርካ ሃቦም ሃበነ ነይበረ በዘዚያከ በዘዚያከ መንፈስ ቅዱስ በዝንቱ ቆርዝቦራ ከማበከነ ከመብከነ ለኩሉ ዓለም ዘለኩሉ ዓለም ለዓለመ ወለዓለመ ዓለም ብሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወብሩክ ዘኢመጽእ ወቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ለይኩን ቡሩክ ለይኩን ፈኑ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ምስለ መንፈስከ
አይዜደ ወላ ወባይዜደ ረክበ ሰረፎነታ ንጥበብ ሃገር ኣበዩ ምሕደሪያ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደዩ ዘውረዳ ኸመን እዩ መዋተ ሰብ መገዳ ኣይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዕት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥሪ ምስ እግዚኣብሔር ተዓራረኹ ንዓ ዝጸልኡ ሞት ይፈትዎ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልድ እና ነብቲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብራ ይመዛዘናን እዩ ክብርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ክብሪ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ ሞገስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብያ ትሓድር ነዘፍቅርዋ ጥሪት ምእንቲ ክትቦመን ንመዛግብቶም ተድላ ክትመልእን በኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ እዩ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓንዳኻ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማእዳውን ኣሰናድት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዕር ጥበብ ዝተባህለ ግና ብጥብሓት ስጉኡ ዝተበጀወና ብምፍሳስ ደሙ ዝተሻየጠና ንዘለዓለም ንመንግስቱን ዝሓርየና መድሓኒና እዩ ጥበብሰ መድኃኒነ ውእቱ ዘቤዘወነ በጥብሐ ሥጋሁ ወተሳየጠነ በንዝሐተ ደሙ ወሃረየነ ለመንግሥቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ ወኩብከ ማበሳን በከመ ምሕረትከ አምላክነ ወኩብከ ማበሳን በከመ ምሕረትከ አምላክነ ወኩብከ ማበሳን
ሰራዊት መላእክቲሁ ለመድኃኒ ዓለም ይቀውሙ ቅድሜው ለመድኃኒ ዓለም ወይየልሉ ለመድኃኒ ዓለም ሥጋው ወደሙ ለመድኃኒ ወንብጻሕ ቅድመ ገጹ ለመድኃኒ ዓለም በአሚነ ዚአሁ ለክርስቶስ ንገኒ ለተቃወሙ አትቱ ርእሰክሙ በቅምጣ ብኡኽን ሕጎስ ብዒንትና ንራእዮ ብእዳውናውን ንጥበሓዮ ስጉም ዝሕብስት ሓደ ይኹን ደሞ እውን ናብዚ ጽዋ እዚ ይፍሰስ ይምላ ካባና ንሓደ እኳ ነዚ ሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ ክሰቲ ከለውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለመ ዓለም ኣሜን። ስግዱ ለእግዚአብሔር በፍርሃት ከእግዚኦ ንሰግድ ወንሴብሐከ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖትያን ቤተ ክርስቲያነይ ካህንፃየ ነስኤል ኣብ ደገታት ከጥፍዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኑ እዮም ምድሪ ፈትሐካዮ ድማ ኣብ ሰማይ ተፈትሐ ክኾኑ ዝብልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ባይ ብቓል ባሪኻን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም እንተማሕፀነምን ከምኡኻ ሓጢኣተኛን በደለኛን ዝኾንኩ ንዓይ ንትሑት ባሪኻ ኣብትሓን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረኸ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጐይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጐይታ ኣዕርፍ ነብሲ ኣቡነ እንጦንዮስ ምፁእ ጳጳስና ብመቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወሎም ኦ ጐይታ ንኩሎም መራሕቲ ሰበ ስልጣን ብፅድቅን ብሰላምን ሓልዎም ኦ ጐይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልኽ ዛታማትን ሰቡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር በእምነት ክርስቶስ ኣጽንዓዮም ኦ ጐይታ ብቕኑዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳት ኣግብርቲ ኳይማትከ ተወልደ ብርሃን ገብረ ሚካኤል ወልደ ዳዊት ወለተ ኪዳን ኣጸደ ማርያም ወለተ ሃይማኖት ነብሲ ኩሎም ሰማዕታት ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣይሙረን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈጺምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፈይ ወጽሓፈልና ብጐይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ግዝና ብዝሊ እዝልና ብግዝብ ዝተለወጠ ቀለም ብዝጎደለ ግዜ ብዝሓለፈ
بعين محلتك نصرني ناصر ساعات ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር መስለ ኩልክሙ መንፈስከ
ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 ለውስተ ንስሐ ሀሎክሙ አትቱ ርእሰክሙ እግዚአብሔር አምላክና ንስሓ ንዘለዉ ህዝብካ ተመልከት ከመ ጠንዕ ቤተ ዋስካ ይቐረበለሎም ከም ብዙሕ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውሮም ንሓልወን ዝቐደማ በሳሙ ሰላም የቕለልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም بحد ودخا بقيتنا مدحنا يس كرسوس مغوس محرس مسلم سنفس قدوس مسكانا صنعت بوزلك لهم كل ساعه زلالم عالم امين سيئوا لصلو سلام لكلكم መንፈስ እዚና በሐቅ ስጋ ጎይታና መድኃኒያን ኢየሱስ ክርስቶስ ያሚናም ካመን ዝቀበሉን ህይወትን መድኃኒትን ስሬት ኃጢአትን ዝውሃብዮ አሜን እዚና በሐቅና ጎይታና መድኃኒያን ኢየሱስ ክርስቶስ ክብር ደም ያሚናም ካመን ዝቀበሉን ህይወትን መድኃኒትን ስሬት ኃጢአትን ዝውሃብዮ አሜን እዚና ያማን የላምላኽና ናይ በሐቅ ስጉን ደምን ዮ አሜን አሜን አሜን
እዚና ጎይታና አምላኽና መድኃኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘይ መንጴንጥናዊ ጲላጦስ ብሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ክልና ሓሊፉ ዝሃቦ እዩ። አምን መለኮቱ ካብ ተስበይቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕዝን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አምን እመን እውን እዚ ናይ ጎይታና መድሓኒናን ኢየሱስ ክርስቶስ ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማይ ኣቦ ምስ ምሕወይ መንፈስ ቅዱስን ለምን ኩሉ ሰዓት ንዘለዓለመ ዓለመ አሜን። እግዚአብሔር አምላኸይ በዝብለካ መስዋዕት ስጋ ወድኻ ንሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአተይ ኣናእስየለ ኣብ ቀራንዮ ዘንጹህ ደም ወድኻ ምንታይ ይተርዓሎ ዛረብ ደም ናይ ባሪኻ ሓጢአት ተስተስሪኹን ምእንቲ ደሙ ተቐበለለይ ከመይ ፍርወድኻ ምንቲ ኸስምረካ ኩናት ሽግርን ተቐቢሉ እዩ እሞ ድሓንኩ ሰይጣን ኣብ ውሽጢ ልበይ ኣትዩ ብምትጉጊኒ እዩ ኦ ጎይታ ንሱ ጥንኸሳት ስለ ዝኾነ ምሕረት ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካብ ኸፈሊ ንዓይኒ ምስሓት ካብ ዘይጠግብ ዘየቋይ ዝደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይ መድሓኒን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንክጸለይ። ኦ ጎይታ ኢየሱስ ክርስቶስ ብሓጢአት ዝተዕሰብነተይ ክትሓድር ዝግብአና ይኮንኩን ኣነ ቖተካየ ሰሚኻዎ ስራሕ ሰሪሐየ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርቲሐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ኮይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርሰትን ከተንጽሃኒ ልምነካን ምሕፀነካን ኣለኹ ዝስጋኻን ደምካን ንሰቕበልኩ ንመውቀስን መፍረድን የኽነኒ መሓረኒ ዳ የቕረበለለይ ኦ ህይወት ዓለም ብውስሬት ሓጢአተይን ነፍሰይን ሃበኒ ክልተ ወገን ድንግል ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 81 ፍቕዲ 10 ቅዱስ መጽሓፍ ፍጹም መለኮት ብምልአት ኣብ ስጋ ሓደረ እንተበለ እኳ ምእንቲ እዚ ተቐቢሉ ከም ዝኸበረ ሰብ ቃል ኣብ ተራ ሰብ ጥራይ ሓደረ ኣይንብልን ኢና። ነቲ ሓደ ዝኾነ ነንበይኑ ኣይንፈልዮን ኢና፣ ክልተ እውን ኣይንገብሮን ኢና። ብፍላይ ከዓ ቅዱስ መጽሓፍ ብዙሕ ግዜ ነቲ እግዚኣብሔር ቃል ዝተዋህዶ ቅቡእ ከም ዝብሎ ንዛረብ ኢና። እዚ ንገዛእ ርእሱ ከም መቕደስ ዝገበሮ እዩ። ነፍሳት ሰባት ከዓ ብቅጫ ኣብ ዝተሰርሐ ኣባይቲ ከም ዝሓድራ ብዛዕባ ነፍሳት ሰባት ኣብ አንቀጽ መጽሓፍ ተጻሒፉ ኣሎ። ንሕና ኣብዚ ሓንቲ ኣካል ኮለና ነፍሳት ኣብኣቶም ከም ዝሓድራ ከረጋግጽ ንስጋና ናይ ቅጫ ኣባይቲ ሰመዮ። ስለዚ ሰብ ካብ ክልተ ኣይክፍለይን እዩ። ነፍሲ ሰብ ኣብ ስእልኡ ከም ዝሓደረ እንተ ተነግረውን ከቶ ነውሪ ኣይኮነን። በዚ ኣምሳል ካብ ኮነ እምበኣር ብኻልእ ኣምሳል ክኸውን ኣይግባእን እዩ። ምእንቲ እዚ ህላዌ ግብራት ክከሓድ ኣይግባእን እዩ። ብፍላይ እኳ ካብዚ ሓደ ህላዌ ዘይኮነት ግብሪ ስለ ዝረኣና ነቲ ሓቂ መርሚርና ክንፈልጦ ክንስዕቦን እዩ ዝግባአና። እንሆ እምበኣር ኣብ ተዋህዶ ሓደ ኮይኑ ኣሎ። ብዘይ ምድብላቕ ነፍሲ ምስ ስጋ እንተተዋህደ እኳ
ኣብ ክልተ ክንፈልዮም ኣይግብኣናን እዩ። ብዝኾነ ኣምሳላት ድማ ሓድነት ተዋህዶ ክኻሓድ ኣይግባእን እዩ። ክልተ ህላዊ እኳ እንተ ሰመና መንፈስ ሰብ ኣብ ውሽጢ ሓዲሩ ስለ ዝኾነ ከምቲ ኣቐዲመ ዝነገርኩኹም ብመንፈስ ሰብ ብርግጽ ሰብ ኢና እንሰምዮ። ቅዱስ ጳውሎስ እውን ነዚ ከምዚ እናበለ የምህረና እዩ። እቲ ደጋዊ ሰብነትና ዝጠፍእ እዩ፣ እቲ ውሽጣዊ ሰብነትና ግዳእ ንዕንቱ ዘሕድስ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። አባ ለሀገር ወጽድቀ ለህዝበ ክርስቲያን አግርህ ጽራ ታሕተ እግርያ ህዝባ ወሃይማኖታ ለቅድስ ቤተ ክርስቲያን እግዚኦ ማረነ እግዚኦ ሳሊለነ ማርያም ረተወልቺ ኃይሎ ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጸዋዕከ ወለቀደስከ ቅዱስ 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 ሎስ ዘየትነ ሀበኒ ከመ እንሣእ ለሕይወተ ዘንተ ሥጋ ዘእንበለ ኩነኔ ሀበኒ እግበር ፍሬ ዘያሰምዕ ከመ አስተርኢ ለስብሐቲከ ወሕየውን ዘገብር ዘዚአከ በተአምኖ ፄዋካብ ወፄው መንግሥተከ ይትቀደስ እግዚኦ በላዕሌነ ዝማያል አንተ ንኩት ወስቡህ ወለከ ስብሐት ለዓለማን ማያል እኩት
ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ስቡህ ወለከ ስብሐት እስመ ኃያል እኩት ወስቡህ ወለከ ስብሐት እስመ ኃያል አንተ እኩት ወለከ ስብሐት እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ስብሐት ቅዱስ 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 ስሉስ ዘይትነገር አበኒ ከመ እንሣእ ለሕይወተ ዘንተ ዘእንበለ ኩነኔ ሀበኒ እግበር ፍሬ ዘያሰምረ ከመ አስተርኢ ለስብሐቲከ ወእህየ ዘገብር ዘዚአከ ፈቃደ በተአምኖ ጽዋከ አበ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ስብሐት እስመ ኃያል አንተ ወስቡህ ወለከ ስብሐት እስመ ኃያል አንተ ወስቡህ ወለከ ስብሐት ኃያል እኩት ወስቡህ
ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት እስመ ኃያል አንተ እኩት ወለከ ስብሐት ቅዱስ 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 ሎስ ዘየጥነክ አበኒ ከመ እሳእለ ሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ከመ አስተርኢ ለስብሐቲከ ወእህየው ዘገብር ዘዚአከ ፈቃደ በተአምኖ እፄወአከ አበ ወእፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እኩት ወስቡህ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል
እኩት ወስቡህ ወለከ ስብሐት ለዓለመ ዓለም እዝመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እዝመ ኃያል አንተ ወስቡህ ወለከ ለዓለመ ዓለም እዝመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እዝመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እዝመ ኃያል ወለከ ስብሐት ቅዱስ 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 ሎስ ለሕይወተ ዘንተ ሥጋ ወደመ ዘእንበለ ኩነት ሀበኒ ግበር ብሬ ያሰምረከ ወእህየውለከ ዘገብር ዘዚአከ በተአምኖ ፄዋከ አብ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ ማያል እኩት ወስቡህ ወለከ ስብሐት እስመ ኃያል አንተ እኩት ወለከ ስብሐት ለዓለመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል ወስቡህ ወለከ ስብሐት እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም
እዝማሃያልአን ወዝቡህ ወለከ ስብሐት ቅዱስ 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 ሎስ ዘየትነ አበኒ ከመንሳእ ለህይወት ዘንተ ስጋ ወደመ ዘእንበለ ኩነኔ ሀበኒ ግበር ፍሬ ያሰምረከ ከመ አስተርኢ ለስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ እፄዋ ከአበ ወእፄወ መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያልአንተ እኩት ወስቡህ ወለከ ስብሐት ለዓለም እስመ ኃያልአንተ እኩት ወስቡህ ወለከ ስብሐት እስመ ኃያልአንተ እኩት ወለከ ስብሐት ለዓለም እስመ ኃያልአንተ እኩት ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያልአንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያልአንተ ወለከ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እስመ ኃያልአንተ ወለከ ስብሐት ለዓለም እስመ ኃያልአንተ እኩት ወስቡህ ወለከ ስብሐት ለዓለመ እስመ ኃያልአንተ ወለከ ስብሐት ቅዱስ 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 ሎስ ዘየትነ አበኒ ከመ እንሣእ ለሕይወት
ዘንተ ስጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘምረከ ከማ ወሕየውለከ ዘገብር ዘዚአከ በተአምኖ ፄዋካብ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ እስማያልአ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ቅዱስ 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 ስሉስ ዘኢትነገር ሀበኒ ከመ እንሣእ ለሕይወት ዘንተ ስጋ ወደመ ዘእንበለ ኩነኔ ሀበኒ ግበር ፍሬ ያሰምረከ ከመ አስተርኢ ለስብሐቲከ ወየ ዘገብር ዘዚአከ በተአምኖ ፄዋካበ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ እስማያልአ እኩት ወስቡህ ወለከ እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት እስመ ኃያል አንተ
ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ ቅዱስ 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 ዘኢትነገር ሀበኒ ከመ ንሣእ ለሕይወተ ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ያሰምረከ ከመ አስተርኢ ለስብሐቲከ ወየ ዘገብር ዘዚአከ ፈቃድ በተአምኖ ፄዋካበ ወፄው መንግሥተከ ይትቀደስ
እግዚኦ ስመከ በላዕሌነ ማያን እኩት ወዝቡህ ወለከ ስብሐት እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ስብሖ ለእግዚአብሔር በቅዱሳኑ ስብሖ በጽንዓ ኃይሉ ስብሖ በክህሎቱ ስብሖ በከመ በዛበዩ ስብሖ በቃለ ቀርነ ስብሖ መዝሙሩ መሰንቆ ስብሖ በቆሮ በብትፍሲት ስብሖ በአውታር በእንዚራ ስብሖ በጸናጽል ዘሰናይ ቃሉ ስብሖ በጸናጽል ወበይባብየ ኩሉ ነሲኡ ስብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማፀን ዘንሴብሖ ለእግዚአብሔር አምላክነ ንጉሰይን አምላኽን ልዕለ ብለካ ኣለኹ ለምን ኩሉ ዛዕን ዘላለም ዓለም አቡነ ሰማያት ኢታብአነ እግዚኦ ውስተ ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካውን ምስጋና ቅርብ ንዘላለም ዓለም አቡነ ዘበሰማያት ሰብሐነ እግዚኦ ውስተ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ዘለበሰ ኩሉ ድማ ንቅዱስም የመስግን ንዘላለም ዓለም አቡነ ዘበሰማያት ይትባአነ እግዚኦ ውስተ መንሱት كم
نحدث كل نزحز እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ልማናና አይናቀና ይተቆጣናን ምሕረቱን ከባና ይርሐቀን ሞት መማሪ ውእቱ እግዚአብሔር አምላክና كل نقصيخا وقويتانا كل أملاخيخا وقويتانا كل ملاخيخا وقويتانا كل مدحانيخا وقويتانا كل فراديخا وقويتانا كل محويخا وقويتانا كل مقاويخا وقويتانا كل سسايخا سقا ود خامس حا سقانا حد خمس قبر كادم كبو خامس دمنا خمس حوسخا كمون آخا مبرهاب لبنا سنة يملخت كاونا بحلنا نحذر نحنا سقاويانينا محق سقانا حاس سقا سرح سقاونينا نسرح بمقدس سقاونين عن نبر نسخانا منفسه سلاح مهارنا منفسه وحقونا لبمنا نسخانا عنا منقد منفس مرحنا نعنا نحاتا انت محاركنا شيخا محار تبها نصار كان زي بمقبارة ميخاتم حرام كم صدقهم وانتفاد يوم تقدم بدلنا يتذكر ويتا محرت كغلط في امساننا نباخان ترع نباخان قوي نباخان مهلل لنا نزل عالم عالم هابيك نصار هابيك ويوم هابيك أنت محال للعالم آمين آمين وقويتا زبلعنا يوسك خاصتنا يدمك خم قال كم سخذن برقبرلنا زد مانا كل سابع جانا نمادنا خونا يتقدفنا كبخاري حقنا نرخبون فريون والحنت يلا نمو زي فليتنا بمستوعالنا بخا نقرب امو ببركات بسلام بهدات بفقر بسنيت نابد حنات كنبصح تدقفنا نلمنكالنا نتام زحمهم فوسلنا زدخهم برتعلنا فحيلهم زلوا كبلنا تجنقهم زلوا ولهم زحازنوا مصنع من فسكا سددلنا نفس زعرفوا ابوتاتنا ناديتاتنا نحواتنا نحاتنا تولد برهان قبر ميكايل ولد داويت ولد تشدان أصد مريم ولد هيمانوت نفس كلهم سماعات جنة منقصة سماع عرفلنا نسخاب هيوت نفس وقفنا نقسمو سلام كاب زحلنا وكتم كينات كتر حقلنا نلمنكالنا مسفن سلام نسخة نقصنا كنلنا نلمنكالنا أو قويتا كم تنهواري أزمار كم طلت بسماعات نبر ربنا نبلنا نسوع كاب سماعات نبر ربنا كاي كدس من نسخات مسافر كم تاب سماي كم دمام تريخ على تنجيرنا لما هبنا احنا نجبدلنا ودلنا بدلنا ناسنا عندنا كوكبنا نمبر فتن هيتتونا منقسن حيلا كبر نزل على الناس كاي مامي وادينا قد زنقل مريم بنا قد قبل الملاك سلام لك لكم بحنا غدنقل سقاهون دنقل دقيابير ويدا سراوي سلام لك لهم سخان سبرختي غيب رماتنكم برغي وهم لذي سقا ديابير مساقي وبسيد دسيولي حدثنا عن قلنا مفور الدن يوسف قسمنتنا محرد لملنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ከመይ ሓዲርኩም ከመይ ኢልኩም ኣርፊድኩም? እግዚአብሔር አምላክ ዝተመስገነ ይኹን። ኣፍና ከፊትና ነቲ ፈጣሪ ኩሉ ዓለም ኣቦ ሰላም መስፉን ዘለዓለም ምስጋና ከነውስኣሉ ዘብቃዓና ክብርን ምስጋና ንዑ ይኹን። ሕጂ እውን እዚኣ ማንም ዘይረኽባ ኣፀቢቕና ክነስተባሃለላ ዘላትና ዕጫ እያ እሞ ናይ ኩሉ ሻብ ዕጫና ክትከውን ኣብ ቤቱ እናመፃና እቲ እሱ ዝፈቐደልና ንሱ ዝባረኸልና መዓልታዊ ስራሕና መዓልታዊ ተግባርና እናገበርና ኣብ ቤቱ መፂና ከነመስግኖ እግዚአብሔር ኣምላኽና ደገፉ ከብዝሓልና ቅዱስ ፍቃዱ ይኹን። ሎሚ ዝተነበተልና ቃል ኣምላኽ ወንጌል ንእሽተይ ክንካፈላ ወንጌል ዮሃንስ ምዕራፍ 21 ደጊመ ከንብባ እሞ ካብ 1 ክሳብ 14 ድሕሪ እዚ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም በዚ ከምዚ እውን ተረኣዮም። ስምዖን ጴጥሮስ ዲዲሞስ ዝብልዎ ቶማስን ናትናኤልን በዓል ቃና ገሊላን ደቀ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርቱን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከዓ ንሕና እውን ምሳኻ ንኸይድ በልዎ። መፂኦም ናብ ጀልባ ኣተው። በታ መዓልቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። ኢየሱስ ከዓ ደቀይ ገለ ዝብላዕ ዶ ኣለኩም በሎም። ንሳቶም የብልናን ኢሎም መለስሉ። ንሱ ከዓ እቲ መርበብ ናብ የማን ጀልባ ኣቢልኩም ደርቢይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታና እምበር እዩ በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቱ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጀልባ መፁ። ናብ ምድሪ ምስ ወረዱ ከዓ ጓህርን ዓሳ ኣብ ልዕሊኡን እንጌራን ረኣዩ። ኢየሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምፅኡ በሎም። ስምዖን ጴጥሮስ ናብታ ጀልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ። ክሳዕ ክንድዚ ብዙሓት ክነሶምሲ እቲ መርበብ ኣይተቐደን። ኢየሱስ ድማ ንዑ ተመስሑ በሎም። እቶም ደቀ መዛሙርቱ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። ኢየሱስ መፂኡ ነቲ እንጌራ ኣልዒሉ ሃቦም። ድሕሪ ካብ ምዉታት ምትንስኡ ንደቀ መዛሙርቱ እተገልጸሎም እዚ መበል ሳልሳይ ግዜ እዩ። እግዚአብሔር ኣምላኽና ዝተመስገነ ይኹን። ፀዊዕዎም ኩሉ ምሂርዎም ንሃዋርያት ኣብ ወርሓ ትንሳኤ ከም ዘለና መጠን እቲ ዝነገሮም ቃል ኩሉ ረሲዖሞ ኣብዚኣ ንምሃራ ንዓና እንተልያ ጴጥሮስን ብፀቱን ሸዋዓይ ርእሱ ጴጥሮስ ካብ ምንታይ እዮም ተፀዊዖም ነይሮም? ጴጥሮስ ኣብ ምንታይ ነይሩ ስርሑ? ምግፋፍ ዓሳ። ድሕሪ ሕጂ ገፋፍ ሰብ ክትከውን ኢኻ ተባሂሉ ተፀዊዑ ክነሱ ምስ ክርስቶስ ተጓዒዙ ተማሂሩ እቲ ኩሉ ናይ ተስፋ ቃል ተዋሂብዎ ሞት ምስ ኮነ ትንሳኤ ክርስቶስ ግን ምቕባል ስኢኖ እሞ ምእማን ስኢኖ እሞ ናብ ምግፋፍ ዓሳ ክምለሱ እንታይ ክንርኢ ኢና ብዚኣ ዝደሊ ዘለኹ ሕጂ ሙሉእ ለይቲ ክገፉ ሓዲሮም ክፍትኑ ሓዲሮም ሲ ዋላ ሓደ እኳ ኣይሓዙን። እንታይ እታ ምኽንያት? እታ ባሕሪ ዝፈልጥዋ እዮም። ትኽእለት ክእለቶም እዩ ተመክሮ ኣለዎም ናይ ነዊሕ ዓመታት ናብርኦም እያ ነይራ።
ከምኡ ዝበሃል ግን ገጢሞም ኣይፈልጥን ሙሉእ ለይቲ ክገፉ ሓዲሮምሲ ዋላ ሓደ እኳ ኣይረኸቡን እዚኣ ምስ ህይወትና ከነተሓሕዛ ምሳና ከነተሓሕዛ እዚ ናይ ሃዋርያት ገጢምዎም ኢልና ከምዛንታ መጽሓፍ ቅዱስ ከምዛንታ ከይንሓልፎ ከነስተብህል ይደሊ ዛንታ ዘይኮነ መጽሓፍ ቅዱስ መልእኽቲ እዩ ከምዚ ኮይኖም ሃዋርያት ከምዚ ምስኮኑ ከምዚ ኮይኖም ናይ እግዚአብሔር ሰባት ወይ ካብ እግዚአብሔር ዝወፁ ሰባት እዚ ምስ ገበሩ ዝጋጢሞም ኣነኸ ብመንፅር እትሳቶም ዝገበሩ ኣበይ ኣለኹ ህይወተይ ከታይ ትመስል ሕጂ ሙሉእ ለይቲ ክገፉ ሓዲሮም ኣይረኸቡን እቲ ክግፈፎ ዝግብኦ ሰዓት ኢኻ ለይቲ እዩ ዝግፈፍ እቲ ክግፈፎ ዝግብኦ ሰዓት ኣይረኸቡን ብሕልና ደቂ ሰብ ብዓቕሚ ደቂ ሰብ ብኽእለት ደቂ ሰብ እቲ ክግበር ዝከኣል ገይሮም ግን ኣይረኸቡን ሕጂ መለስ ኢልና እንተ ዳሪእናያ ካብቲ ናይ ቀደም ስራሕ ካብቲ ናይ ቀደም ናብራ ኣውፅዩሲ ናብ ካልእ ክብረት ናብ ካልእ ስራሕ ናብ ካልእ ሞያ ኣደይብዎም ከሎስ ንዑ እንታይ ኮይኖም ንሱ ካብኦም ክውል ምስ በለ ናይ ፈተና ሰዓት ምስ ኣጋጠመት እዋን ፅልግልግ ኮይና ማለት እዩ እንታይ ኮይኖም ናፍታ ዝነበርዋ ወዲቖም ምስኡ ከለዉ ግን ብፍላይ ሃዋርያ ጴጥሮስ ከም እንሪኦ ኣነሲ ዋላ ክሳዕ ሞት ኣይክሕደካን ኢሉ ብትምክሕቲ ደው ዝብል ዝነበረ ሃዋርያ እዩ ሕጂ ግን ናብታ ናይ ቀደም ከም ቀደሙ እንተትኸደሉ ድማ ጽቡቕ ነይሩ ኣይኮነትን እታ ናይ ቀደም እውን እግዚኣብሔር ኣብኣ ስለ ዝነበረ ህይወቱ ዝናበየላ ነይሩ እምበር እግዚኣብሔር ካብኣ እንድሕር ርሒቑ ኣይክትኮነሉን እያ ኣይኮነትን ከዓ ከምዛ ንሪኣ ዘለና ምስ ብፀቱ ነብሱ ጥራይ ከይከውን እውን እዚ ናይ ዝዓዲ እንታይ የብልዎ ዓርኪ ብናይ ዓድና ባህላ ዓርኪ ሸራፍሲ ነቕሕ ወይ ድማ እንታይ ይብሉ ቦታት መን ምዃንካ ክፈልጠካሲ ምስ መን ከም ትኸይድ ንገረኒ እዚ መሓዛኻ ከም ዝልክመካ እዩ ንመሓዛኻ ከም ትመስል ንሱ ተስፋ ቆሪፁ ናብቲ ናይ ቀደም ናብርኡ ክምለስ እንከሎስ እቶም ብፆቱ ድማ እንታይ ኢሎሞ ንሕና ድማ ምሳኻ ኢሉ ሓደ ካበየናይ ክብረት ናበየናይ ሓሳር ንወድቕ ንህሉ ኣብ ቤት ኣምላኽ ፀኒሕና ኣብ ቤት ጸሎት ፀኒሕና ክርስቲያን ተባሂልና እግዚአብሔር ተገይርዎ ኣብ ቁርባንን ኣብ ገለን ፀኒሕና እንተ ደኣ ናብ ሕማቕ ንወድቕ ኣሊና ኮይንና ካበይ ናበይ ንወድቕ ከም ዘለና ክንፈልጥ እቲ ዕያግ ናብራ ዓለም ንገብር እንተሊና ክንፈልጦ ብዓብዩ ግን ንሕና ብፀጋ ጥምቀት ክርስቶሳውያን ደቂ ክርስቶስ ዝተባሃልና እንድሕር ካብ ክርስቶስ ተፈሊና ኣሊና ድማኒ እዛ ናይ በዓል ጴጥሮስ ምሳላ ተጋጥም ዘላ ኣብቲ ህይወት ኢና ዘለና ምዃን ዶ ይኣብየና እወ ምዃን ይኣብየና ዝሓዝናዮ መብርካት ይኣብየና ሰላም ኣብ ገዛና ንስእን ሰላም ኣብ ህይወትና ኣብ ስድራ ቤትና ንስእን ሰላም ኣብ ሃገርና ንስእን ብኩሉ ህይወትና ረእይዎ ኢኹም ኩሉ ህይወትና ኣብ ቤተ ክርስቲያን ይኹን ኣብ ቤተ መንግስቲ ይኹን ደገፍቲ ይኹኑ ተቃወምቲ ይኹኑ ሰላም ትበሃል ብፍፅም የላን ሕምትኽትኽ ኢሉ ርግኦ ምስ ረግአ እንድሕር ብኣጋ ዘይተሓቂኑ ኣዴታት ትፈልጦ ይኽን እንታይ ይኸውን ስብርብርብርብር እዩ ስኢሉ ክትሓቕኖ ይትኽእል ሓዲግ እዩ ንቅድሚት ኣይትኽእሉ ሕምትኽትኽ ብትኽትኽ እዩ ዝብል እቲ ወቕቱ ናብ ክሕቆንን ጠስሚ ከውፅን ብራሕን ኣጅቦም ክኾነሉ ዝግብኦ ምስ ሓለፎ ኣይ ርግኦ ኣይ ማጨባ ኣይ ጠስሚ ሓዲግ ተርፍ ንብዙሓት ከዓ እንታይ ኮይንና ኢና ስለምንታይ እዩ ከምዚ ዝኸውን ከዓ ንኩልና ከዓ የሸግረና እታ ምስጢር ሓንቲ እያ ኣብ ወንጌል ዮሃንስ ምዕራፍ 15 ጉንድወይኒ ሓቀኛ ጉንድወይኒ ኣነ እየ ጨንፈር ከዓ ንስኻትኩም ኢኹም ኣባይ እንተፀኒዕኹም እንታይ ኢልና ብዙሕ ፍረ ክትፈሪ ኢኹም ጨንፈር ኣብ ጉንዲ ተዘይፀኒዑ ግን ዋላ ሓንቲ ክገብር ኣይክእልኒ እኳ ደኣ ዕጩ እንታይ እዩ ተቆሪፁ ንሓዊ ምድርባ እያ ካብ ክርስቶስ ርሒቕና ካብ ኣምላኽ ርሒቕና ቤተ ኣምላኽ ምኻድ መዐቀኒ ጌርና ኸይንወስዶ ቤተ ክርስቲያን ምኻድ መዐቀኒ ክርስትና ጌርና ኸይንወስዶ ኣብ ቤት ኣምላኽ ኮይኖም እዮም ሕማቕ ዝገብሩ ኣብ ቤት ኣምላኽ ኮይኖም እዮም ንሞት ዝፈርድዎ ኣብቲ ናይ ምሕረት ቦታ ኮይኖም እዮም
قتلتن موتن زفردو زلو زي كنستوعلو اللي قبالنا تايت بلالا هيوتي مسمن الله لبي مسمن الله أنس بحقي كابز مسوس أخوخي أبزس نأملاخ فريح رعيدة أني حلو وص مسبل أخوخي كم تمس كريستوس أني حم دحرتن سائر دحر موت كريستوس درسعوا نامناي قدم نابر هيدا من لسالخو ويس صنيعه بتسفات بلخو زي تقدمي تنري ازلان مخان داي ابينا لو سلمنتاي كابت غندويني سلن قرط زلنا نابتناي قدم عياق نابرا نملس لزلنا تاناي قدم نابر اوميم فتينا ما جن منم هيفرين منم هيفرين كالايتي نعاوم تراي كيكون بيتروسي أنس تسفى قريت خيد مسبلة مسؤول خندي كيدهم شديش تسعيبهم شاو عيرسو إن تفقوا محواتنا نحاتنا سدرانا إنك الله ودو مليهم بشركنات بمدققاف بنعي دقفني بعدي عدي باورا جاي بخلو بمدققاف مون هو تنتزخون صبون يرو نطفات نفرين هو نربح عسى مقفاف انت تزغون نيرو كم تكرس الزبالهم تزغون نيرو شديش تنفسات هواريا بيتروس كسيبو نيرو حجقن كندا يسابي حيزو تفيو شديش تبصوت حيزو تفيو كابي كافت زلع على معارض نافتي فرا زي بلو ولا حانت زي تركبو سعر خاص كنتو كبز خمزة دحنا ناك زي بير أملاخ هوتنا خمزي أتخون زلا هوتنا كمزي أتخون زلا نجزي أبير نتحيزنا اتقنعن اتسناين اتصبقون زبلة معنا إلي يوداليو أب جندويني انت طبيعكم سني أب كند حدا انت تفريقهم 3 6 100 فرخ تفريقهم كابون دحر رحقنا جن ولا حنتي ليتن معلت انت سرح خاسي بلعي مصو كابانا حواتي تتحيزو مني بيتسب تتحيزو مني وي حقزوني كم زي كوينه يلو زي كفله سبالنا بخنتو دي مصيوت اتي ناوز غحاف زنبره ገንዘብ ليتن معالتن كويو تصعيتو من كبلعو بلعيو زي فلت بهوت كمصيوم دوتهم كم زي تغبرمون بهوت انت زمصون صبو نيرو كندي كويم كله خساره هوينو نستوعل الله أب كريستوس أنت زي لينا منو ليتي ملء هوتنا ونزجبرنا أنت جبرنا كنتو يا سلزي ودما ليتن معلتن أبوتا هذه تحوات كلهم ناشتو عبيتي بحال ولا حد يلن أب كريستوس كنهلو أنت خوينا تعمل كتاخ أنت حنتيا بنسحة أب قدس قربان مغنياتو سجايز بلعة دميز سته أباي أنا دما أبو كل مرقاقص ولا حنت يبلنا كل ملكعي ولا حنت يبلنا نخبر تطوعنا اب حصار كاين هلو نهو تطوعنا ام موت كاين هلو نبرهان تطوعنا ام موت اب صلمات كاين هلو كنستوعل قبانا حاسس انت بلنا طرايدنا زغبرنا انت غبرنا مخان زابينا زلو كاب كريستوس ريقنا بتناي قدم تغبارنا نخيد سلازلنا أب قدامي كلاي قرنطوس معرف حموش تسي كابزن لوم زتنبا ملأخذي إذا مدراويت ناي دنكان بيتنا انت فرستكوا حنت هنصا أب أملاخ بإيد زي تقبرت نايزل ألم بيت أب سمايات كم زلاتنا نفلتنا منمكوا لبوسات انتخونا عرقات كوينا كين نبر كابتا سماويت بيتنا كنلبس إننا نافقنا هبزي ندفانا قالونا إذي أمدر نقبرو لبسي أمدر نحالفه هو سني بلاشيو نيني تخنافق قبانا بتسفى تمدراويت زي كونا سني تا سماويت جن أملاخنا خاني سماويت راي زي كونا مدراوون برخت إتي نقالي سمعو زقبرو نعايز سعب النسني أم مدري ميت خعبت أب سماي دما منقص أملاخ كورسي أم مدري ميت خعبت أب سماي دما منقص أملاخ كورسي من يتنعوز صعبه
እቱሙስ ዝተላገበ ምክንያቱ ኩሉ ናቱ ከታልል ከሎ ዲያብሎስ ግን ንጎይታ ክፍትነ ከሎስ እንታይ ኢልዎ ኣብ ላዕሊ በሪኽ ቦታ ወሲዱ ወንጌል ማቴዎስ 4 ተዳሪእና እዚ ኩሉ እዚ ናቱ እሞኒ ንዓይ ስገደለይ እሞ ክበካይ ሓስዩ እንደገና ከዓ ንዘይ ስገዶ ክሰግድ ይዕድመሎ ከታልሎ ናተይ እዩ ኣይናቱን እዩ ናይ ስርቂ እዩ ዋንኡ እግዚአብሔር እዩ ፈጣሪኡ እግዚአብሔር እዩ ና እግዚአብሔር አምላክካ ስገዳ ይብል እምበር ንዓኻሲ ስግደት ኣይግባእካን ይኸዝርሓቅ ክብሎ ከሎ ነቢ ኣበይን ላ ህይወትና እሞ ንኻልኦት ከ ንድሕነት ምኽንያት ደንኸውን ኣለና ንጥፍኣት ምኽንያት ንኸውን ናብ ጸልማት ደንመርሕ ናብ ብርሃን ናብ ሞት ደንመርሕ ናብ ህይወት እቲ ተጸዋዕናዮ ግን መብራህቲ ጨው ናይ ዓለም ኢኹም መብራህቲ ዓለም ኢኹም ብርሃንኩም ሲ ኣብ በሪኽ ኮይኑ ይብራህ ካልኦት ክዕንቀፉ እዚ ግን ንዓኻ ምስ ኮንካ እዩ ጨው ኢኹም ንዓኻትኩም ጨው ምስ ኮንኩም ባህሪኹም ንኻልኦት ድማ መቐረት ትህብዎም መቐረት ክርስትና መቐረት ህይወት መቐረት ሰላም ሕጂ ንሕና ኣብዚ ድንኳን እዚ ከለና እቲ መዋቲ ብህይወት ምእንቲ ክወሓድሲ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ ከቢዱና ነስቆርቁር ኣለና እዚስ መዋቲ እዩ ሞት ብዙሕ ግዜ ተሰንብደና ተፍርሓና እያ ብክልተ ነገር ሓደ ግዜ ርኢና ነርና ስለምንታይ እያ ተፍርሓና ሞት ሓደ እቲ ድሕሪ ሞት ዘሎ ህይወት ከነስተንትኖ ክንሓስቦ ኣይከኣልናን ካልኣይ ድማ ምክንያታ ድማ ናይ መሰጋገሪ ምድላው ኣይገበርናን ከይተዳለኻ እንድሕር ፀኒሕኻ ካብዚ ናብዚ ክትቅየር ኢኻ ተኢሎምኻ ትስንብድ ኢኻ ከሰንብደካ ናይ ግድን ኣይተዳለናን መብዛሕትኡ እታ ካልኣይቲ ኮይና እያ ዝረኸባ ኣይነዳሎን ኢና ዘለና ድሕሪ ሞት ዘሎ ህይወት ዘለኣለማውነት ክንሪኦ እንተንገብር ነርና ሎመሲ እዚኣ ከቢዳትና ኣላ እዛ ስጋ እዚኣ ሞት ብህይወት ምእንቲ ክወሓድ ኣብ ልዕሊ ክንለብስ እምበር ክንቅንጥቀጥ ዘይንፈቱ ከቢዱና ነስቆርቁር ኣለና ግናኸ እዚ ዘዳለወልና ዕርቡን መንፈስ ከዓ ዝሃበና ኣምላኽ እዩ ዕርቡን መንፈስ ሂብና እዩ እንታይ ክንከውን ናብታ ሰማያዊት ቤት ክትሰጋገሩ እዚ መዋቲ ብዘይመውት ክትካእ እዚ ግዝያዊ ብዘለኣለማውነት ክትካእ እቲ ጸልማት ብብርሃን ክልወጥ እዚ ሕጂ ዘይምፍላጥ ሕጂ ብእምነት ጥራይ ኢና ብተስፋ ኢና ንጽበዮ ዘለና ሽዑ ግን ምርኣይና ምስትውዓልና ኣጸቢቑ ክዓቢ እሞ ንኣምላኽ ንጎይታሲ መን ምዃኑ እንታይ ምዃኑ እቲ ዘደንቕ ብርሃኑ ኣጸቢቕና ክንሪኦ ኢና ኣጸቢቕና ክንሪኦ ኢና ናይ ምፍላጥ ዓቕምና ድማ ክብል እዩ ሕጂ ዋግዋጎ ኢና ንርኢ ዘለና ሽዑ ግን ኣጸቢቕና ክንሪኦ ኢና እዚኣ ትኸውን ግን ሎሚ ኣብቲ ጉንዲ ወይኒ ጠቢቕና እንተነቢርና ካብቲ ዘውፅኣና ወፂና በትሱ ዝመርሓና መንገድን ሓቅን ህይወትን ኣነኤ ብዘይበኣይ ናብ ኣቦ ክበፅሕ ዝኽእል ዋላ ሓደ የለን ኣባይ እንተሊኹም ኣብ ክንዲ 130-60 ፍረ ክትፈሪኡ ኢኹም ካባይ እንድሕሪቕኩም ግን እቲ ዘፅሪ ኣቦይ ነቲ ዘይፈሪ ይድርብዮ ዕጩኡ ከዓ ግዳሓዊ ይኸውን እሞ ከምኡ ክትድርበዩ ኢኹም ይብለን ሙሉእ ለይቲ ሓጂሮምሲ ዋላ ሓንቲ ይረኸቡን ንህይወትና ንፈትሽ ሕጂ እዚ ኩሉ ገይረ ምዃን ዝኣብየኑ ዘሎ እንታይ ኮይኑ እዩ ምስ ኣምላኽ ኣይተላገብኩን ምስ ኣምላኽ ተተላጊበ ግን ዋላ ምድራዊ ስእነት ምድራዊ ስጋዊ ሕማም ዋላ ሞት እውን ተጋጠመኒ ሰላመይ ዝወስዳ ዋላ ሓደ የለን ሰላመይ ዋላ ሓደ ዝወስዳ የለን ኣጽቢቑ ኣብነት ዝኾነና እቲ ሃብታም ኣልኣዛርን ኣብቲ ኣፍ ደገ ሃብታም ወዲቑ ዝነበረ ቁስሉ ቀሲሉ ኣኽላባት ዝልሕስሉ ዝነበሩ ከማርር ኣይንሰምዖን ኢና ስጋ ለቢሱ እዩ ሃረር ይብል ነይሩ ክበልዕ ቁራስ ካብቲ ሃብታም ካብቲ ማኣዱ ተረፍ ማለት እዩ ግን ኣማሪሩ ኣይንሰምዕን እንታይ ማለት እዩ ውሽጡ ብመን መሊኡ ነይሩ ብጎይታ መሊኡ ነይሩ ስለዚ እኮ ድማ ናብ ሕቑፉ ኣብርሃም ተወሲዱ ምስ ሞተ
سلامو ملوء نيرو مس قويتا ركب نيرو اتقن جزياوي صقاب دا أمبر زل عالماوي هاي نبرون نتد تتصوعو خبرت بتي زلك هابت غير كاسي يعرفوا تقبر أبتات مص بيتهم كقبلوا خام أنت زتبهالو أي تتقملون كل أكيب وسي أنت يكون دحراي ترى يدو خيدو اتدما ترى يدو صنيحو وشتو جن قويتا مليو صنيحو ناب بوتا عرفت خاط تخلو نريو سلازي هبي لنا قفف حاضرنا فتن حاضرنا مخان دا أبينا له مفتحيتا ناب قويتا طبيقنا نمصا نلليو قال لنا قرص قولي لنا الليلة نفسنا نفتشها أبتي مثل أي وشعو قويتا يريهم على تشقرهم أبتاز لنا يا أخاز مصنا تحيا وهي أملاخ أبتاز اللو أبتا قمقم دويلو يتشنا أوريهم على مول ليتزي تسفق أوريتهم كيدم زقبروا زنبروا كله مسفتنا أبيهم دك أيز بالله عدل لكم إلهم أدي ولدا إنجراخ بلا خلو خدسنا له خلالومي كابز زحزن نجار الله عرقان دكها عرقان سترخا النار أخا تقبروا زي بالك تكون كلها كابز زحزن كابز زساق نجار الله يبلنا هنيلهم نرأسهم كامل ليت حاضرهم ولا حد يبلهم أنت بالله يتقوي تخلو كله زقبرجن بيمان وجن مرببكم دربي ويلو مسحابو خساب زسنو تازفلتوا بحري تازفتنوا بحري اتنجلابهم اتمتحذي ريتهم قال والحنت يلن سكيعتنا تومي حنت نجر يلوط لهم انتهيدا ناتو هلاوي بيناي من قد خنكيد كم زلنا انت خنقبر كم زلنا سميعهم تأزيزهم كا تصبوا نجرو مسحابو خساب لسنو حدث إن كانت أني حاس مسحابو تسأنا مخان أبي كان يرسي كله يخون لك فلذي أبزلنا يندمج أخا كنشنا كلنا يرينا كنسن كلنا يرينا كن هو كلنا يرينا كن كنزو كلنا يرينا سنالو تنظر لها تحمم لها تسقط لها تتأمل لها تشجر دلها كل يحبلوا نابعي مغري سمعي انت يكبروا نابعي تلاقوا سلسي حنتي نفسنا نابقويتانا نلاقبا كلايتن ما أبحما كي نودق انتلينا سبات نلكم هلاونا نستوعل سبات ناب تفاعت زي كوني ناب هيوت كن لكمهم كن مالهم أبنتكم كنا منبر نايت فقط مغنيات كين خون እግዚአብሔር አምላክ ይمعدنا زي أنا استوعل الله أنس نبذك خيد خبل كله حدا عقب كبل أي فالكان زندينا تماهرنا زندي لنا نير قويتا أبتز بلنا بوتا خنصبئنا أي تبهالون تايدا وأسخاب عبيك هاكو خمس قبر زل خان إحنا ونخيد مسخائنا نبانا نزط موتو سبات نهب قويتا خط موتو مقبار أبتنا مدير تسفى خط موتو مقبار نحنا قد إيمو سبات حيزنا خين تطفئ أبتي كل زغل أملاخ تراي زغنا مرببنا تراي زغنا مصبنا تراي زغنا هيوتنا بصقوخ ملء እግዚአብሔር ይጽዋعنا الله دي نستوعل الله دي سلام سئنا لنا بكل هيوتنا مسفن سلام أبوز العالم أنا إلى الناس ناوس أنا مخاد نعود ترى يسمع خاص أنا محاس تهوي خنانا نبر እግዚአብሔር አምላክ እቲ ሰኪዕትና የሐዋርያቱ ዝመልአ እቶም ተስፋ ቆሪጾም ኣብቲ ዕያግ ወዲቖም ዝጸንሕዎ ሃልዒሉ ሕጂውን ንጥሜቶም ዓንጊሉ ጥራይ ዝኾነ ሰኪዕቶም መሊኡ መን ምዃኑ ኣብታ ዝወደቕዋ ቦታ ኸይዱ ምኽንያቱ ክንድይቦ ይንኽእል ኢና ንጎይታ ናብቲ ዘለዎም ክንከይዳ ይንኽእል ኢና ኣብታ ዝወደቕናያ ዕያግ መፂኡ ግን ንዑ ኸልዕለኩም በቲ ዝደለናያ ህብ ኣቢሉ كنريو يدلينا يوحنا شيء على ليه قويت همبريو هوريا بيتروس ترايو نبري تراي كاموهان ناي حاتيات ملكتي ناي ودكات ملكتي ترايو سنبرمو قويت هموهان مسمعسي ناب بحري زلالي بحاتيات لنا السوق نمز يخوحنا
ጎይታይ ኣነ ሓጢኤ ካባይ ረሓቕ ካሎ ሐዋርያ ጴጥሮስ ንዓኻትኩም ደልየ ግን መጽየ ኢልና ከይንሓፍር ከይንጠፋእ ጽቢቕናሲ ንዓኻትኩም ደልየ መጽየ ንመን ንዓይ ንዓኹምን ሐዋርያ ጳውሎስ ኣነ ዝቐዳማዮም ንሓጣን ይብል ኣነ ዝቐዳማዮም ኣነ ቀንዲ ሓጢአተኛ ይብል እቲ ጎይታ ተራእይዎ ሓሪዎ ሐዋርያ ክኸውን ዝመዘዞሲ እቲ ክብሪ ኣምላኽ ምስ ተገልጸሉ እቲ ቀታሊ ዝነበረ ሰባኺ ምስ ኮነ ኣነ ሓጥእ እየ እቲ ኩሉ ሓጢአቱ ኣብ ቅድሚ ዓይኑ ኣሎ ኣምላኽ ግን እዚ ኩሉ ዝምሒርዎ እዩ ስለዚ እግዚኣብሔር ኣምላኽ ዝጎደለና መሊኡ ናብቲ ንሱ ዝፀዋዓናን ዘዳለወልናን ክብሪ ጥራይ ክንጥምጥ ኣብኡ ኸ ክንጸንዕ ባዕሉ ይደግፈና ናብኡ ንቋመት ዝጎደለና መሊኡ እዩ ዘሎ ብዓብዪ ብሓፈሻን በብግልናን ዝጎደሎ ብሂወትና መሊኡ ኣሎ ጎዲልና ዘሎ ግን ንዑ ንጠምቶ ኩሉ እኳ እንተተወደአ ክርስቶስ እንተልዩ ብሂወትና ግን እንታይ ክኸውን እዩ ክንረግእ ኢና ብሰላም ክንነብር ኢና ሰብሲ ንዓለም ብምልእታ ረቢሑ ሂወቱ እንተጥፋ እንታይ ዋጋ ኣለዎ ተሃብታም ኩሉ ኣለዎ ሂወቱ ግን ኣጥፊእዋ ስለዚ ንሕና ንክርስቶስ ክንዲ ኩሉ ክንሕዝ እሱ እንተልዩኻ በቲ እሱ ዝፈቐዶ ብሰላም ብበረኸት ብህድኣት ከዛውረና ማዕድና ክመልእ ማዕድና ክባርኽ ሰላምና ከብዝሕ ንሱ ፈቃደኛ እሞ ንዑ ንሓዝ ክብርን ምስጋናን ንኣምላኽ ይኹን ዝጎደለና እግዚአብሔር ኣምላኽ ይመላኣልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ቅዱስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት የራኖስ ሃይማኖት ተዋህዶ ድሕነት ስጋ ነፍሲ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል ኣምላኽ በጌባሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ ብሰማይ ብምድሪ እምነትና ንምጽና ባዕልኻ ርድኣና መንፈስካ ብምላኽ ባርክ ጉባኤና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ እስራኒ ተናገራ እስራኒ ተናገራ ዳዊት ዘመራ ተናገራ ዳዊት ዘመር ተናገራ ዳዊት ዘመራ ተናገራ ዳዊት ዘመራ
ተናገራ ዕዝራኒ ተናገራ ተናገራ ዳዊት ተናገራ ተናገራ ዳዊት ተናገራ ዕዝራኒ ተናገራ ዕዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ተናገራ ዳዊት ዘመራ ተናገራ ዳዊት ዘመራ ዕዝራኒ ተናገራ ዕዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ዕዝራኒ ተናገራ ዕዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ዕዝራኒ ተናገራ ዕዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት ዕዝራኒ ተናገራ ተናገራ ዳዊት ዘመራ ዕዝራኒ ተናገራ ተናገራ ዳዊት ዘመራ
ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ሙሴን ይርያ ሙሴን ይርያ ሀገር ቅድስት ሙሴን ይርያ ሙሴን ይርያ ሀገር ቅድስት እዝራኒ ተናገራ ተናገራ ዳዊት ዘመራ እዝራኒ ተናገራ ተናገራ ዳዊት ዘመራ ሙሴን ይርያ እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒሳ ንሕና ወንተሓጒስና ንሕና ወንተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒስና ንሕና ወንተሓጒስና ንሕና ወንተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒስና ንሕና ወንተሓጒስና ንሕና ወንተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒስና ንሕና ወንተሓጒስና ተሓጒስና ንሕና ወንተሓጒስና ንሕና ወንተሓጒስና ተሓጒስና ነፍሰይ ናብ ኣምላክ የማጉዋ ኣዳወ የልዕል ናባኻ ካብ ምቕማተይ ገፊኤ ኣብ ቅድሜኻ ተደፊኤ
ኣምላኺ ኸሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁዋ ኣዳወ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊአ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁዋ ኣዳወ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊአ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን። ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ዝማሬ መላእኽቲ ተቀበለ እግዚአብሔር አምላኽና ዝማሬና ድማ ይቀበለልና። በቦና በቦሽ ተስፎም ዝተማሃርናዮ ድማ ቃለ ሕይወት የስማዓልና ሰማዕናዮ ኣብ ልብና ሓዲሩ ኣብ ክንደ ሓደ 30 ከም ቃሉ ክነብረሉ ድማ እግዚአብሔር አምላኽና ንኹልና ይሐግዘና። እግዚአብሔር ዓብ ግብሪ ገበረልና ንሕናውን ተሐጎስና። ኣቦና ኣቦይ ቀሺ ተስፎምን ከምውን ሓውና መምህር ተኽሉን ኣብ ቴክሳስ ገሾም እዮም ቀንዮም ናይ ኮንስሊን ድወስድዎ ዝነበሩ ክላስ ናይ 2 ዓመት ወዲኦም ብኮረና ምኽንያት እቲ ምርቓ ኣይተኻየደን ነይሩ። ትማሊ ሓሙስ ግና ተመሪቖም መፅኦም እሞ እግዚአብሔር አምላኽና ክብርን ምስጋናን ንዕኡ ይኹን። ኣጀሚሩ ዘፈጸመ እግዚአብሔር ምስጋና ጻዕርኹም ንዝረኸብኩም ድማ ኣሕዋትና ኣቦና ድማ እንኳዕ ደስ በለና። ህዝብኹም ተገልግልሉ፣ ንእግዚአብሔር አምላክኩም ተገልግልሉ፣ ቤቱ ድማ ትዕብይሉ ይግበረልኩም፣ ንዕድመ ንጥዕና ይግበረልኩም። እግዚአብሔር አምላኽና ክብርን ምስጋናን ንዕኡ ይኹን። ከምኡውን ካብሎም መዓልቲ 2 ሰሙን ናይ ኩሎም ደቅናን ኣሕዋትናን ኣሓትናን ብዝኾነ ተመረቑ ናይ ምስጋና ናይ ጸሎት መዓልቲኣ ካብሎም 2 ሰሙን ጁን 12 ማለት እዩ እሞ ስምና ናይ ደቅናኹን ናይ ኣሕዋትናኹን ንመምህር ኣበባ ንሃባ ክምዝገቡ ንምስጋና እዩ። ነቶም ኣጀሚሩ ዘፈጸሞም ከነመስግኖም፣ ነቶም ሕጂ መሊሾም ዝቕፅሉ ድማ እግዚአብሔር ክድግፎም ንእግዚአብሔር ከነመስግን እሞ ናይታ 9 መዓልቲ ሰባት ግበረና። ኩልና ድማ ስምና ንሃብ። ንዝመጽእ ዘሎ ሓሙስ በዓለ ዕርገት እዩ። ጎይታናን ኣምላኽናን መድሓናን ኢየሱስ ክርስቶስ ድሕሪ 40 መዓልቲ ናብ ሰማይ ዝዓረገሉ ዓብ በዓል እዩ እሞ ቅዳሴ ኣሎና። ንግሆ ከም ሰንበት ማለት እዩ። ሰዓት 4 ናይ ንግሆ ክንከፍት ኢና እሞ መጺና ናይ ቅዱስ ቁርባን ናይቲ ጸሎት ናይቲ ኣምልኾ ተኻፈልቲ ክንከውን ቤተ ክርስቲያን ትዕድም። ከምኡውን ቀዳም ድማ መድሃኒ ዓለም እዩ። ወርሓዊ ክንቅድስ ጀሚርና ስለ ዘለና ንቀዳም መድሃኒ ዓለም እውን ዕለት 5 ብፈረንጂ ዕለት 4 ይቕረታ ብፈረንጂ ካብቲ ማለ ቀዳም ሰሙን እውን ቅዳሴ ኣሎና። ልክዕ እሱ እውን ሰዓት 4 ወጋሕታ ክንከፍት ኢና ከም ሰንበት 3 መዓልቲ ኣለና ማለት እዩ። ሓሙስ ቀዳም ሰንበት እሞ ኣብኡ ዝበፅሕ ትንፋስ ይሃበና። ኩሉ ንገብሮ ድማ እግዚአብሔር ዝቕበሎ ኣገልግሎት ይግበረልና። ኣቦና ኣቦይ መርጌታ ሓድሽ ቤተ ክርስቲያን ምምራቕን
كم أون نقدت سلزلة ناب أوروغان أوكلاند كيدم اللو بدحان كمل لسنا دما أبصلت نذكرهم أتمالي كلتا ممرق تابت فلا لي خيدنا نيرناسي توم دقنا غلغلي كراباتا سوت غيرم غلغلي دما تمرص خدان غيرم ريم بطام تحغشه لما ترى اخو مناب قربان داكل جن مس بجاما وا قد محجه حبيرنا نيرنا اينا جلس كعسو زقلعو زمصو زلو ام دمسلو بجاخاتكم قربان كايو ولا زخيت تلو ام مكينا نقرب لهم كاب حجي خاب اقر تخلو من تدا تدبيلنا يوم قرب كمزيل اندحر عبيو سحيب كاي تعرياني خا امو مسقوب زنا ردانا ايو جن قاس غيرنا حصير سره توتا بجاخاتكم واسلم تايدا ناب كالك خد خلو مسم علم كوادا دورو ما طوي كدينا نوح ايدو خدينا نوح سره غيرم تخونا نصلا تغبر صبق تزي غبرو خ اتنوح كدان جن ناب بيت املاح تخدينم كمصو حدرا دقنا قسلنا نردا ايام ردعنا ايو قلبت خباب عدمه زمرص ومبر زمرصنا يما يغبرون جن نابيت املاخكم تخدو زلكم إلنا قسلنا نردا ايام كسلخلو جابير املاخنا مسغانا يبصحيو حفتنا ممر ابان حفتنا هيوتن حبريتا اللون كم وين حونا يسيف دما مودعتا حبريتا اللو حونا برهانة تخلى كم تسمعهمو بقدامي كجيش سلزبله أصنع حلي إلى إني برهانة تخلى ما تصبق جرد معنا خصنا حلي أنا زاسم بزي آيلو حونا يسيف تقريب لما سلخلو جابير مسجانا يبصحيو حواتنا ملك تخنا حلفامو لحر مودعتا دما حونا يسيف بصلوت كن عطينا بجامع تخن قدوس كم يحضركم لحن رغنيهم إجزابير عملاق استمسكنا يكون ما أبيك إيش كأخلو يلوم وياه ني حونا برهانة حدا خيكونا سلسة إنا مزينا زلنا لومي كنا حق بصوص لزلنا مهيرنا خير اللومو لما عبتي تسفى قبرة نحفرون مو أبزع قريبنا زلنا أنا هيوت حفين تايو ناي لما عبتي قربي إذن وزرازر كمي زبالة قرسي كشنن قريبا على عمو إذا إتكانبل ذاته بنا وهبتوز بقتيا نبتقسيانا نعانا بزح نقر يعطولنا لمو هاي نعانا درايك يكونه نقورا وابتنا نمحازوتنا ندقنا لما عمتي مساح درار كابزيايا مالتي أيكون انديو يس يغني لي مو thank you كلاي أبزيان كله هو بيجشوا بيلوم مايم قريحهم مايم نايبيت مرسمبت قلت 10 تخلته سنة 10 تخلته مالتيو أولاد سلز جبار اللهم زلوا نسوت رايكي كونه زلينا زلون تاي تحبريتها تبيت مرت زودولو زخدوه كم وها سلهم سلزلينا نزخا قصري نايت مهارو خندي كم زولونا خنفلت سلندلي نتهياب نمص علوم بتحسيان مداني علم بتحسيان زبركتلهم نخنفلت يمو بجاخاتكم ابزيات حبابرونا زخونه قربيتنا خونو خيلو دك أحواتنا خونو خيلو ناي جدنا أبز مدهاني علم زمزو أيكونن انتاي دا تبارخت نقولو خيدا له بحالت يوم بعل أبوتاتنا ولا تمدهاني علم بتخرسيان مو حضرة أبعات حبابرونا أبتناي فايبر بوست تغيرولو أبوها أخنري نفتن قربت اللي مرأي تصبوني وتحبريتها بزح حبريتها يزمت زلو جن بزح سبكة عيري أنزلو من البات تدمس أي تسمعون تهونكم ما أب أخذ التحبابرنا ندلنا كل حبريتها تاتا ولا ما هي وتحفتيك توصل لها تقرسي
بدم بيطعم يو كمان شانو زلو نسات صبو غيرا اختو سخلايا ثانك يو السماء بول منفس قدس املاك امين كما حديركم نايز غابير بيتسب غابير تمسغن يخون مو حفتي كل لات انا حنت خمل على دلي زناي فاندريزين بريكفاست نغبرو زلناس بقليل اين رايو حمش تقرش تكون نمبرنا كلها انا تاكيبو بزح ميا يغبرالو كم تحجي قدم حجي ازي قبلا دي تبحال حقي بتغرينا ازي قبلا تغيرو ازي شاندلين كحدش 4 تغيرو ازي سيداتات كافر تغيرو حجي وين ازي زغبر زلو نتخنشلو خون مستفان دريزين تساهامينا حاجزيو بتعمي ناي بحقينا مدهاني علمنا مسغنوكم مو حجي خا تحفرونا نيهم كم كل غزي حجي وين كم زبلتهم بريكفاست بدن بتقربوا له كرسي ايده خنبل تسفا قبر دحن صب معلتي وعلنا ثانك يو باي ثانك يو هوذا لقاح وين نقبلينا لقاح ريدي لو زدلهم نقبلينا ثانك يو يوعلكم أنا كأخنا إبراهيم تزاربي كلنا بزح حساب اسف حاد سدرا بيت موبايلهم 150 يوم علو حد عده تتصلي إني سلزلو صلاة جبر لي نابلكو ملاني علم موبا 100 قرشي كابزوم لومي ولا داوود إلى زفتحت حفتنا موبا كلتا 100 قرشي كابزوم لومي قبر ميكائيل إلى زفتحت حفتنا كلتا 100 قرشي حنت حفتنا 10 إلى 100 قرشي حنت حفتنا مبتعة إلى 5 حنت حفتنا موبا إلى 100 قرشي حنت حفتنا 10 إلى 4000 حادث درابيت عطان مداني علم أمتيوم زحالف سنبت حادث درابيت طواف نمداني علم أمتيوم برسيانيش تيمة حساسة بلادني بزعبان هاي باركين أبزان هاي باركين بجاهم من التحبابر أساين زغونة باركين علينا عندنا سبات كابتا دقو خينم إقاي دقو برناهم أدلنيا تاتينا ولا وطئنا ون باركين عين سنينا نسباين عطوه كم حدا جزء كم قد ليش الناس خون علونا حدا بارك قبل كلش نخلت تسم داد لينا أبت ما خل غيره ما خدو أبدا قدر له سبعة طويلهم قايد كجبرنا خلوا نعم نسمع يوم ولا تبرقت انت هبنا ونتبو حدا قت بتصبونا يرأينا لأن متى طويلهم ناقل قولوا ناس نساتهم كمان أو كابز خوفيلهم كسبوا بقوم يوم بين كحبرنا خلوس بتصبوا لبنات بيلنا ساين بور انت حبا برا مولو زي قدر باركين علينا دحرانجي خامت يخا أبز قرنيت كتركب يخا عارفيت كم سمعت أخاجن أبز دقوا وصخ نبلهم كلنا بزح نجار زلا بجاهاتكم جزانا سلزوانا نحن انت حبا برا يعني ليه سامي سامي It's like it was hot. I was about to say scroll down. حد حديركم مالي صدقيمه أبي كشي وعوعلنا برناش ما قلت هذا graduation ده دالي شام قلنا أتني حم قند حن كم vacation تخوننا مستوم أبوثات تم زمهرنا مسحوات كتر رخبون صبوا إمو بزح ناي محداس غيرنا غير أملاك أو جميرو أفز إمنا أب ناي لما قلت عمتي مودة ثانية روجن وقت أبير نسار حلو قبرنا أبير نقول قلوا قبرنا ما خبر المسكان أن أملاك يخون جن أنت يا خبر زخل بزاقات أمي كلت برنامج يزلوهم عزيز أبوي أبزن ليبر داي مسكرمن ذا ميموريال داي زخية دا ناي تيولوجي ثم عقم زلكم ناي تيولوجي تمرت اللوم كلت سلسة معلت تخيل عرب قدام سنبت سوني وناين يقول اشتغلتها شو عتملس الحرب بي أونلاين فلو أبو قبرها جن